ህይወት ኮይኑ ዝመጻና ኢየሱስ ክርስቶስ። ሃሌሉያ። እንጌራ ህይወት ኮይኑ ካብ ሰማይ ዝወረደ። ሃሌሉያ። ሃሌሉያ። ህይወት ዘለኣለም ዝሃበና። ሃሌሉያ። ነመስግኖ። ሃሌሉያ። ኣመስግነካ ኣለኹ፣ እባርኸካ ኣለኹ። ሃሌሉያ። እንጌራ ህይወት ኮንካ፣ ሃሌሉያ፣ ዝመጻኻኒ ጎይታ የመስግነካ ኣለኹ። ተባረኽ። ሃሌሉያ። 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 ሓላፊ ብልዒ ዘይኮነስ ዘይሓልፍ ዘለኣለማዊ ዝኾነ ህይወት ክትህበኒ ኢኻ ዝመጻኻ እሞ የመስግነካ ኣለኹ። ሃሌሉያ። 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 ገለ ክዳን፣ ገለ ጫማ፣ ገለ ዝብላዕ ነገር ክትህበኒ ኣይኮንካን መጺኻ። ደሓን ዶ ቀኒኻ ክትብል ኣይኮንካን መጺኻ። ንስኻ ናባይ ዝመጻኻስ ናይ ዘለኣለም ህይወት ክትህበኒ እዩ። ሃሌሉያ። ናይ ዘለኣለም ህይወት ክትህበኒ እዩ ናባይ ዝመጻኻ። ሃሌሉያ። ሃሌሉያ። እዚ ኸኣ ጌርካዮ ኢኻ እሞ የመስግነካ ኣለኹ። ሃሌሉያ። ሕጂ ድማ ኣነ፣ ሃሌሉያ፣ ሓላፊ ብልዒ ደልየ ደይኮንኩስ ንዓኻ ደልየ ድስዕብ ዘለኹ ንበሎ። ሃሌሉያ። ንዓኻ ደልየ። ሃሌሉያ። ገለ ዝብላዕ፣ ገለ ዝስተ፣ ገለ ዝኽደን ጫማ ደልየ ኣይኮንኩን ንዓኻ ድስዕብ ዘለኹ። ሓላፊ ነገር መኪና፣ ገዛ እውን እንተኾነ ኣይኮንኩን ደልየ ድስዕብ ዘለኹ። ንዓኻ ሕጂ ኸኣ ደልየ ይስዕብ ኣለኹ። ሃሌሉያ። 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 ስምካ ይባረኽ ጎይታ። ስምካ ይባረኽ። ኣብ ዘሎ ህዝብኻ ንዓኻ ደልዩ መጺኡ ሕጂ ጎይታ። ንጉስ ነገስታት፣ ናይ ዘለኣለም ህይወት ዝኾንካ። ሃሌሉያ። እንጀራ ስለ ዝመገብካ ኣይኮነን። ሃሌሉያ። ካብ ኢድካ ገለ ጉርሻ ደሊና ኣይኮናን ጎይታ። ሃሌሉያ። ንዓኻ ደሊና ኢና፣ ሃሌሉያ፣ ኣብዚ ዘለና ጎይታ። ከምኡ እስኪ ንበሎ ሎሚ ረፍዲ። ንዓኻ ደልየ። ሃሌሉያ። ናፍቖተይ ንስኻ ኢኻ። ሃሌሉያ። ድሌተይ፣ ጽምኣተይ ንስኻ ጥራይ ኢኻ። ሃሌሉያ። ዝተረፈ ይትረፍ። ሃሌሉያ። ድሌትና እስኪ ነፍልጦ ሎም መዓልቲ። ሃሌሉያ። ሃሌሉያ። ኣነን ቤተይን ግና ንእግዚኣብሔር ኢና ነምልኽ ከም ዝተጻሓፈ። ኣነን ቤተይን ግና ንዓኻ ኢና ንደሊ። ሃሌሉያ። ንዓኻ ኢና ንሰግድ፣ ንዓኻ ኢና ንደሊ ዘለና። ሃሌሉያ። ነፍሰይ ከኣ፣ ሃሌሉያ፣ ትደልየካ ኣላ ሕጂ። ሃሌሉያ። ምሳይ ከለኻ ይናፍቐካ ኣለኹ። ሃሌሉያ። ምሳይ ከለኻ፣ ሃሌሉያ፣ ይጸምኣካ ኣለኹ፣ ይጠምየካ ኣለኹ። ሃሌሉያ። ጽምኣተይ ንስኻ ኢኻ፣ ቅንኣተይ ንስኻ ኢኻ ኢየሱስ። ሃሌሉያ። ዕላማይ ንስኻ ኢኻ እስኪ ንበሎ። ሃሌሉያ። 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 መንገዲ ዝኾንካለይ፣ ጽድቂ ዝኾንካለይ፣ ብርሃን ዝኾንካለይ፣ ትንሳኤ ዝኾንካለይ፣ ሰላም፣ ሓጎስ፣ ሓርነት፣ ዕርፍቲ ዝኾንካለይ፣ ምምላጥ ዝኾንካለይ ኢየሱስ። ሃሌሉያ። ጽምኣተይ ንስኻ ጥራይ ኢኻ። ገጽካ ብኽብሪ ክሪኦ ጥራይ እዩ። ምሳኻ ኣብ ሕቑፈኻ ጥራይ ክኸውን እዩ ጽምኣተይ። ሃሌሉያ። ምድራዊ ጽምኢ የብለይን፣ ሓላፊ ነገር ጽምኢ የብለይን ንበሎ። ሃሌሉያ። ብሩር ወርቂ ደልየ ኣይኮንኩን። ሃሌሉያ። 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 ትደልዩኒ ዘለኹምሲ ስለ ዝበላዕኩም ኢኹም ኢልዎም። ምድራዊ ነገር ስለ ዝበላዕኹ ኣይኮንኩን ዝደልየካ ዘለኹ። ናይ ዘለኣለም ህይወት ቃል ከም ዘለካ፣ ክርስቶስ ወዲ ህያው ኣምላኽ ምዃንካ፣ መድሓኒ ምዃንካ ፈሊጠ እየ ዝስዕብ ዘለኹ። ሃሌሉያ። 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 ንዓለም ክረብሕ ኢለ ኣይኮንኩን። ሃሌሉያ። ምድራዊ ነገር ደልየ ኣይኮንኩን። ሃሌሉያ። ጎይታ፣ ሰብሲ ብዘሎ ዓለም ረቢሑ ነብሱ እንተ ኣጥፍአ እንታይ ይጠቕሞ ኢለ። ሃሌሉያ። ኣነ ንዓኻ ደልየ። ሃሌሉያ። ዕላማይ ንስኻ ጥራይ ኢኻ ንበሎ። ሃሌሉያ። ምድራዊ ነገር ይትረፍ ጎይታየ፣ ይራገፍ። ንስኻ ጥራይ እየ ዝደሊ። ሃሌሉያ። ዝደልየካ ዘለኹ ንዓኻ ደልየ። ሃሌሉያ። ንስኻ እውን ንዓይ ደሊኻ ኢኻ ካብ ሰማይ መጺኻ። ሃሌሉያ። እንጌራ ስለ ዝጎደለኒ ኣይኮንካን መጺኻ። ሃሌሉያ። ዝብላዕ፣ ሃሌሉያ፣ ስለ ዘይብለይ ኣይኮንካን መጺኻ። ክብሪ ስለ ዝኾንካ ኢኻ ናባይ መጺኻ። ክብርኻ ስለ ዝጎደለኒ ኢኻ። ክብሪ ክትህበኒ ኢኻ መጺኻ። ሃሌሉያ። ገዛእ ርእስኻ ክትህበኒ ኢኻ መጺኻ። ህይወት ምስ ተረፉ ክትህበኒ ኢኻ መጺኻ። ሃሌሉያ። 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 ድብላዕ ደልየ ናብ ግብፂ ኣይምለስን እየ። ሃሌሉያ። ዋላ ምድረ በዳ ይኹን ኣይምለስን እየ ንድሕሪት። ሃሌሉያ። እንታይ ክረክብ? ሃሌሉያ። ኣብ ግብፂ፣ ሃሌሉያ። ኣብ ግብፂ እኮ ጭንቀት እዩ። ሃሌሉያ። ብመቑሑ እኮ እዩ። ሃሌሉያ። ዓቕልኻ ዘጽብብ እኮ እዩ። ሃሌሉያ። ካብ ቤትካ ግን ኣይወፅእን እየ። ሃሌሉያ። ካብ ቤትካስ ንድሕሪትስ ኣይምለስን እየ። ሃሌሉያ። ሽጉርቲ ናፊቐ፣ ዱባ ናፊቐ፣ ካልእ ናፊቐ ንድሕሪት ኣይምለስን እየ በልዎ። ሃሌሉያ። ሃሌሉያ። ኣነስ ምሳኻ እየ ዝኸይድ። ንስኻ ኸኣ ቀቅድመይ ኣለኻ። ንስኻ ኸኣ ምሳይ ኣለኻ። ሃሌሉያ። ንስኻ ምሳይ ኢኻ እሞ ብድነ ድነ ሞት እኳ እንተሓለፍኩ ክፉእሲ ኣይፈርሕን እየ ከም ዝተጻሕፈ። ሃሌሉያ። ፈሪሐ ንድሕሪት ኣይምለስን እየ። ሃሌሉያ። ዕላማይ ንስኻ ኢኻ። ጽምኣተይ ንስኻ ኢኻ። ዝጸዋዕካኒ ንስኻ ኢኻ። ዝሓረኻኒ ንስኻ ኢኻ። ምስኡ ክኾንን ክልእኾምን ጸውዖም ከም ዝተጻሕፈ ምሳኻ ክኸውን ጸዊዕካኒ ጎይታ። ከምኡ ንበላ። ሃሌሉያ። ሎም መዓልቲ እስኪ ነጽንዓዮ እዚ ቃል እዚ። ሃሌሉያ። ነጽንዓዮ እስኪ ሓንሳብ ኩላትና ተሲእና እስኪ ከምኡ ንበል። ሃሌሉያ። የእዳውና ኣልዒልና ከምኡ ንበል ኩላትና እስኪ። ሃሌሉያ። ልበይ ብኻልእ ነገር ኣይተሓዝ። ሃሌሉያ። ውሽጠይ ብዓለማዊ ነገር ኣይተሓዝ። ሃሌሉያ። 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 እስኻ ንዓይ ከም ጸልማት ኣይኮንካን። እስኻ ንዓይ ከም ምድረ በዳ ኣይኮንካን። ንስኻ ንዓይ ከም ጭንቀት ኣይኮንካን። ንዓይ መዕረፍየይ ኢኻ። ንዓይ ሓርነተይ ኢኻ። ንዓይ ሰላመይ ኢኻ። ሃሌሉያ። ስለዚ ኣብ ቤትካ ይጸንዕ፣ ኣብ ቃልካ ይጸንዕ። ሃሌሉያ። ብመን ከም ዝኣመንኩ ንመን ከም ዝስዕብ እውን ይፈልጥ እየ ከም ዝተጻሕፈ። ሃሌሉያ። እስኪ ብኸናፍርኩም ከምኡ በልዋ። ሃሌሉያ። ንዓኻ ደልየ መጽየ፣ ንዓኻ ደልየ ዝስዕብ ዘለኹ። ሃሌሉያ። ሃሌሉያ። ገለ ካልእ ጥቕሚ ደልየ ኣይኮንኩን፣ ካብ ኢድካ ገለ ደልየ ኣይኮንኩን። ሃሌሉያ። እዚ ተገበርካለይ፣ እዚ ተወሰኽካለይ ኢለ ኣይኮንኩን የሱስ። ንዓኻ ደልየ ዝስዕብ ዘለኹ። ሃሌሉያ። ሃሌሉያ። ማብራዶሴ ኬርዳና ማስያ ፕሮዶሼ ሌቦርዶኖሞ ሴሌ። ሃሌሉያ። ስምካ ይባረኽ የሱስ። ሃሌሉያ። ስምካ ይባረኽ። ሃሌሉያ። ክርስቶስ ህይወትና ምስ ዝግለጽ ንስኻትኩም ከኣ ምስኡ ብኽብሪ ክትግለጹ ኢኹም። ሃሌሉያ። ህይወተይ ኢኻ ክርስቶስ ንዓይ። ሃሌሉያ። ኣብ ዋጋ ዕዳጋ ዘየእትዎ። ሃሌሉያ። መጀመርያን መወዳእታን ምርጫይ ንስኻ ኢኻ። ሃሌሉያ። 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 ገለ ጎዲልኒ ኢለ ንድሕሪት ዘልሓጥ ኣይብልን፣ ንድሕሪት እውን ኣይጥምትን። ሃሌሉያ። ሃሌሉያ። ስምካ ይባረኽ። ሃሌሉያ። ስምካ ይቀደስ። ሃሌሉያ። ኩሉ ትኽእል ኢኻ እግዚኣብሔር። ሃሌሉያ። ሃሌሉያ። ምሳኻስ ምድረ በዳ ከም ገነት እዩ። ስለዚ የመስግነካ ኣለኹ። ሃሌሉያ። ማብራዶ ሴሌቦርዶኖሞስ እንታይ ድብል ዘሎ እቲ ቃል? ሃሌሉያ። እቲ ደልዩኒ ዘለኹምሲ እንጌራ ስለ ዝበላዕኩም፣ ከብድኹም እንጌራ ስለ ዝመልአ ኢኹም እምበር ኣነ ህይወት ምዃነይ ፈሊጥኩም ኣይኮንኩምን እትስዕቡኒ ዘለኹም ኢልዎም። ኣብ መወዳእታ ግን ጴጥሮስ እንታይ ኢልዎ? ንስኻትኩም ከ ክትከዱ ትደልዩ ዲኹም ምስ በሎ፣ ንሕናስ ኢልዎም፣ ናይ ዘለኣለም ህይወት ቃል ከም ዘለካ፣ ንስኻ ክርስቶስ ወዲ ህያው ኣምላኽ ምዃንካ ፈሊጥና ኢና ንስዕበካ ዘለና። ኣሜን። ኣሜን ዶ? ከምኡ ኢና ንስዕብ ዘለና። ሃሌሉያ። ናይ ዘለኣለም ህይወት ከም ዘለዎ፣ ወዲ ኣምላኽ ንሱ መንገድን ሓቅን ህይወትን ምዃኑ፣ ካብ ሰማይ ዝወረደ እንጌራ ህይወት ምዃኑ፣ ሃሌሉያ፣ ኣሚንና ኢና ንስዕብ ዘለና። ሃሌሉያ። ካልእ ደሊና፣ ካልእ ደሊና ኣይኮናን ንስዕብ ዘለና። ኣሜን። እስኪ ክብሪ ንሃቦ ንጎይታ። ሃሌሉያ። 3 ደቂቕ ተሪፈና ኣለዋ። ኣብዘን 3 ደቂቕ ንእሽቶ ነገር ክምስክረልኩም። ሃሌሉያ። ንግሆ ኣብዚ ጸሎት መሪሐ፣ ብድሕሪኡ ወንጌል ክምስክር ኢለ ደገ ከይደ ነይረ። ኣብቲ ጽርግያ እንዳመስከርኩ ከለኹ፣ ሰበይተይ ካብ ትሓድገኒ ምስ ደቀይ 4 ዓመት ኮይኑ ኣሎ። ኣብኡ እናመስከርኩ ከለኹ ንብዙሓት መስኪረ፣ ንሳ ኸኣ ምስ ደቃ ናብኡ መጽያ። 5 ደቂቕ እኳ ሰላም ከሊኣትኒ ከይዳ። ግን ጎይታ ኢለ፣ በዚ ነገር እዚ ሰላመይ ኣይውሰድን እዩ፣ ሓጎሰይ ኣይውሰድን እዩ፣ ሰበይተይን ደቀይን ደልየ ኣይኮንኩን ንዓኻ ስዒበካ፣ ንዓኻ ደልየ ስዒበካ፣ ሎሚ እውን ንዓኻ ደልየ ዝስዕብ። ምስክርነተይ ከኣ ኣየቋርጽን እየ። ንድሕሪት ከኣ ኣይጥምትን እየ። ንስኻ ከኣ ሃሌሉያ ጸጋ ኣለካ፣ ዘኽእል ሓይሊ ኣለካ። ኣሜን። ክብሪ ሃብዎ ንጎይታ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። የስ። ካብ ሰበይትኻን ደቅኻን ክትፍለ ቀሊል ኣይኮነን። ንኣሽቱ እዮም ደቀይ ሰለስተ ጽቡቓት ደቂ ሂብኒ ጎይታ። ክመጻ እየን ከኣ ሃሌሉያ። ግናኸ ኩነታት ይመጽእ፣ ሃሌሉያ። ኢየሱስ ግና የሳግር እዩ፣ ሃሌሉያ። ኢየሱስ ግን ካብ ሰበይቲ ንላዕሊ እዩ፣ ካብ ውሉድ ንላዕሊ እዩ፣ ሃሌሉያ። ህይወት ደሊና ኢና ንጎይታ ንስዕቦ ዘለና፣ ሃሌሉያ። ስለዚ ንድሕሪት ኣይትጠምት፣ ሃሌሉያ። ዝመጸ ኩነታት ይምጻእ፣ ዝኾነ ነገራት ይምጻእ፣ ሃሌሉያ። ብእምነት ደው በል፣ ሃሌሉያ። ንዮርዳኖስ ብእምነት ርገጾ፣ ክኽፈል ኢኻ፣ ሃሌሉያ። ንድሕሪት ክምለስ እዩ፣ ሃሌሉያ። ኣሜን ዶ? 4 ዓመት ዳርጋ ኣብ 2 ወርሒ፣ ኣብ 4 ወርሒ ደስ ኣብ ዝበላ ተርእየኒ። ግናኸ ንኢየሱስ ካብ ምስዓብ ኣየቋርጽን እዩ። ንኢየሱስ ካብ ምስዓብ ኣይነቋርጽን ኢና። ነገራት ደሊና ኣይኮንናን ንኢየሱስ ስዒብናዮ። ሰበይቲ ደልየ ኣይኮንኩን፣ ደቀይ ደልየ ኣይኮንኩን ንኢየሱስ ዝሰዓብክዎ። ኩሉ ነገር ሓዲግና ኢና ንስዕቦ። ሃሌሉያ። ኩሉ ነገር ገዲፍና ኢና ንስዕቦ። ሎም መዓልቲ ሓወይ ሓፍተይ ወስን። ሃሌሉያ። ጨክን። ሃሌሉያ። ኣሜን። ኢየሱስ ኢሉ እንዲ፣ ሃሌሉያ። ነፍሱ ቀቢጹ ደድሕረይ ዘይስዕብ ንዓይ ኣይበቅዕን ኢሉ። ሃሌሉያ። ነፍስና ቀቢጽና ኢና። ሃሌሉያ። ሰበይተይ ደቀይ ጥራይ ዘይኮነ ገዛ ርእሰይ ቀቢጸ ንየሱስ ዝስዕቦ። ሃሌሉያ። ነገራተይ ቀቢጸ ንየሱስ ዝስዕቦ። ሃሌሉያ። ንድሕሪት ዘጠምት ነገር የብለይን። ሃሌሉያ። ከስዕቦ እንተደልዩ ከስዕቦ እዩ፣ እንተዘይኮይኑ ግን ሃሌሉያ ደድሕሪ የሱስ ኢና ንስዕብ። ደድሕሪ የሱስ ኢና ንስዕብ። ደድሕሪ የሱስ ኢና ንስዕብ። ዝጸዋዕና በብውልቂ ደድሕሪ የሱስ ኢና ንስዕብ። ኣሜን ዶ? ኣሜን ዶ? ብነገራት ዝተሓዝካ ሰብ ሃሌሉያ ሎም መዓልቲ ጎይታ ከምዚ ይብለካ ኣሎ፣ ደድሕረይ ስዓብ። ሃሌሉያ። ነገራት ገዲፍካ ደድሕረይ ስዓብ። ሃሌሉያ። ጨኪንካ ደድሕረይ ስዓብ። ሃሌሉያ። ንድሕሪት ኣይትመለስ። ሃሌሉያ። ኣሜን ዶ? ኣሜን ዶ? ዝብላዕ ዝስተ ክዳን ጫማ ሰበይቲ ውሉድ ደሊና ኣይሰዓብናዮን ንየሱስ። ንሕና ደለናዮ ንየሱስ እዩ። ሃሌሉያ። እሱ እውን ንዓና ደልዩ መጺና። ሃሌሉያ። ኣሜን ዶ? ኣሜን ዶ? ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሎሚ እውን መስቀልና ክንስከም ይግባኣና እዩ። ትማሊ መስቀልና ተሰኪምና፣ ሎም መዓልቲ እውን ንስከም፣ ጽባሕ እውን ንስከም። ሃሌሉያ። ዘኽእል ጸጋ ኸኣ ኣለዎ ኢየሱስ። ዘኽእል ጸጋ ኸኣ ኣለዎ ኢየሱስ። ሰላምና ግና ኣይውሰድን እዩ። ሓጎስና ግና ኣይዝረግን እዩ። ብኹነታት ኣይኮናን ነምልኾ ንየሱስ። ሎሚ ክንሰብኽ ኢና፣ ሎሚ ክንሰግድ ኢና። ኩነታት እናሃለወ፣ ማዕበል እናሃለወ፣ ንፋስ እናሃለወ፣ ወጀብ እናሃለወ፣ ኣብ ምድረ በዳ፣ ኣብ ባሕሪ፣ ኣብ ኩሉ ንየሱስ ክንስዕቦ ኢና። ሃሌሉያ። ክንስዕቦ ኢና። ሃሌሉያ። ንሱ ኸኣ ከሳግረና እዩ። ሃሌሉያ። ኧረ ኣሳጊርና እዩ። ሃሌሉያ። ኧረ ኣሳጊርና እዩ። ሃሌሉያ። እምበኣር ሎሚ ምጭካን የድልየና ኣሎ። ሃሌሉያ። ምጭካን የድልየና ኣሎ። ሃሌሉያ። ውሽጥኻ ጭካነ ምልኣይ። ሃሌሉያ። ካብ የሱስ እሞ ካብ ቤቱ እሞ ኣይወፅእን እየ። ሃሌሉያ። ካብ የሱስ እሞ ንድሕሪት ኣይብልን እየ። ሃሌሉያ። ብሰባት ኣይሰናኸልን እየ። ብሰባት ኣይሰናኸልን እየ። ንሰባት ርእየ ንድሕሪት ኣይምለስን እየ። ኣሜን ዶ? ዋላ መገላግልተይ ይኹን፣ ዋላ ሰበይተይ ትኹን፣ ዋላ ሰብኣይኪ ይኹን፣ ዋላ ደቂ ይኹን፣ ዋላ ኣቦኻን ኣዴኻን ይኹኑ፣ ንድሕሪት ገዲፍካ ደድሕሪ የሱስ ምስዓብ እዩ። ኣሜን፣ ኣሜን። ሃሌሉያ። የስ። እዛ መንገዲ እዚኣ ናይ እምነት መንገዲ እያ። ቀምሽ ኣደይ ሓንኪሉኒ ዝበሃል ዘይብላ ጸባብ መንገዲ እያ። ኣሜን። ኢየሱስ ከኣ ሰናይ እዩ። ኣምላኽና ከኣ ሰናይ እዩ። እቲ ዝገብሮ ከኣ ይፈልጥ እዩ። ስለምንታይ በዚ ትሓልፍ እግዚኣብሔር ይፈልጥ። ንኽብሪ ከም ዝኸውን ግና እፈልጥ ኣለኹ። ንኽብሪ ከም ዝኸውን እትሓልፍዮ ዘለኺ ግና እፈልጥ ኣለኹ። ኢየሱስ ጎይታ እዩ። እግዚኣብሔር ኢየሱስ እንታይ ኢሉ? ኣልኣዛር ምስ ሓመመ፣ እዚ ሕማም እዚ ንኽብሪ እምበር ንሞት ኣይመጸን ኢሉ። ሃሌሉያ። ናባኻ ዝመጽእ ዘሎ ነገራት ወዲ ኣምላኽ ክኸብረሉ እምበር ንስኻ ክትወድቕ፣ ንስኻ ክትሓዝን ኣይኮነን ዝመጽእ ዘሎ። ንስኻ ክትሓዝን ኣይኮነን ዝመጽእ ዘሎ። ኣሜን። ብጉዳይካ ብኣኻ ግና ወዲ ኣምላኽ ክኸብር እዩ። ኢየሱስ ብኣኻ ክኸብር እዩ። ኣሜን ዶ? ኣሜን ዶ? እስኪ ክብሪ ንሃቦ ንጎይታ። ልብና ኸኣ ብእምነት ንጽናዕ። ኣሜን። ሃሌሉያ። ብነገራት ኣይንወሰድ። ሃሌሉያ። ልብና ብኹነታት ኣይወሰድ። ሃሌሉያ። ኢየሱስ ምሳና እዩ። ደሳግር ኣምላኽ ምሳና እዩ። ኣብ ሓይሉ፣ ኣብ ናቱ እሙንነት ተመርኪሱ እዩ ጸዊዕና። ሃሌሉያ። ናተይ ብርትዐ፣ ናተይ ሓይሊ፣ ናተይ ልቢ፣ ናተይ እግሪ፣ ናተይ ኢድ ርእዮ ኣይጸውዓንን። ሃሌሉያ። ንዓኽማ ከምኡ እዩ። ሃሌሉያ። ስለዚ እቲ ሸዓ ዝሓልፍ ቀሊል ጸበባና ማእለያ ዘይብሉ ረዚን ክብሪ የዳልወልና እሞ ብእምነትና ንጽናዕ። ኣሜን። ኣብ እምነትካ ጽናዕ። ሃሌሉያ። ሰንከልከል ኣይትበል። ኣሜን። ሃሌሉያ። ኣብ እምነትካ ጽናዕ። ሃሌሉያ። ኣብ ክርስቶስ ጽናዕ፣ ኣብ ቃሉ ጽናዕ። ሃሌሉያ። እስኪ ክብሪ ንሃቦ ንጎይታ። ሃሌሉያ። ሃሌሉያ። ስሙ ይባረክ። ሃሌሉያ፣ ኢየሱስ ጎይታ እዩ። ኣምላኽና ዓቢ እዩ። ሃሌሉያ፣ ኣምላኽና ዓቢ እዩ። ዓቢ ኢኻ ንብለካ ኣለና እግዚኣብሔር። ስልጡን ኢኻ እግዚኣብሔር። ጻድቕ ኢኻ እግዚኣብሔር። ሃሌሉያ፣ ኢየሱስ። ኦ፣ ዓቢ ኢኻ። ዝመስለካ የለን እግዚኣብሔር። ሃሌሉያ፣ ኢየሱስ። ኣይቋርጾን ምዝማር ንኣኻ፣ ኣየብኩርን ምዕጣን ኣብ ቅድሜኻ። ኣይቋርጾን ምዝማር ንኣኻ፣ ኣየብኩርን ምዃን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ፣ ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ። መተካእታ ዘይብልካ ቀዳማይ ኢኻ፣ የሱስ ቀዳማይ ኢኻ። መተካእታ ዘይብልካ ቀዳማይ ኢኻ፣ የሱስ ቀዳማይ ኢኻ። ኣይቋርጾን ምዝማር ንኣኻ፣ ኣየብኩርን ምዕጣን ኣብ ቅድሜኻ። ኣይቋርጾን ምዝማር ንኣኻ፣ ኣየብኩርን ምዃን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ የሱስ፣ ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ። መተካእታ፣ መተካእታ ዘይብልካ ቀዳማይ ኢኻ፣ የሱስ ቀዳማይ ኢኻ። መተካእታ፣ መተካእታ ዘይብልካ ቀዳማይ ኢኻ፣ የሱስ ቀዳማይ ኢኻ። እዝምረልካ ኣምላኸይ፣ ኣምላኸይ ዝምረልካ፣ ዝምረልካ፣ እዝምረልካ ኢየሱስ፣ ኢየሱስ እዝምረልካ፣ እዝምረልካ፣ እዝምረልካ ኣምላኸይ፣ ኣምላኸይ ዝምረልካ፣ ዝምረልካ፣ እዝምረልካ ኢየሱስ፣ ኢየሱስ እዝምረልካ። እምልኸካ፣ እምልኸካ ኣምላኸይ፣ ኣምላኸይ እምልኸካ፣ እምልኸካ፣ እምልኸካ ፍትወይ፣ ፍትወይ እምልኸካ፣ እምልኸካ፣ እምልኸካ ኣምላኸይ፣ ኣምላኸይ እምልኸካ፣ እምልኸካ፣ እምልኸካ ኢየሱስ፣ ኢየሱስ እምልኸካ፣ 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 እባርኸካ ኢየሱስ፣ እሰግደልካ፣ እሰግደልካ ብፍታወይ ብግዝኣካ። እምልኸካ፣ እምልኸካ፣ እባርኸካ ኢየሱስ፣ እሰግደልካ፣ እሰግደልካ ብፍታወይ ብግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ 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 ክቡር እግዚኣብሔር ኣብ ክቡር ቦታ ትነብር። ክሰግደልካ ብፍታወይ እግዝኣካ። ኣምልኸካ፣ ኣምልኸካ፣ እባርኸካ፣ ኢየሱስ ሰግደልካ፣ እሰግደልካ፣ ብፍታወይ እግዝኣካ። የለን ንዓኻ ዝመስል የለን፣ የለን ንዓኻ ዝመስል የለን፣ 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 የለን ንዓኻ ዝመስል የለን፣ የሱስ፣ የለን ንዓኻ ዝመስል የለን። ብጽድቂ የለን ከማኻ፣ ብስልጣን፣ ብስልጣን የለን ከማኻ፣ ብግርማ፣ ብግርማ የለን ከማኻ፣ የለን፣ የለን፣ የለን ንዓኻ ዝመስል የለን፣ የለን፣ የለን ንዓኻ ዝመስል ብጽድቂ፣ ብጽድቂ የለን ከማኻ፣ ብግርማ፣ ብግርማ የለን ከማኻ፣ ብስልጣን፣ ብስልጣን የለን ከማኻ፣ የለን፣ የለን፣ የለን ንዓኻ ዝመስል የለን፣ ንዓኻ ዝመስል የለን። ቅዱስ ኢኻ እሞ እግዚኣብሔር ክበር፣ ቅዱስ፣ ቅዱስ ኢኻ እሞ እግዚኣብሔር ክበር፣ ጻድቕ ኢኻ፣ ጻድቕ ኢኻ እሞ እግዚኣብሔር ክበር፣ ጻድቕ ኢኻ፣ ጻድቕ ኢኻ እሞ እግዚኣብሔር ክበር፣ ዓቢ ኢኻ፣ ዓቢ ኢኻ እሞ እግዚኣብሔር ክበር። ኦ፣ ኢየሱስ። ቅዱስ ኢኻ እሞ እግዚኣብሔር ክበር፣ ቅዱስ ኢኻ እሞ እግዚኣብሔር ክበር፣ ጻድቕ ኢኻ እሞ እግዚኣብሔር ክበር፣ ጻድቕ ኢኻ እሞ እግዚኣብሔር ክበር፣ ዓቢ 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 ኢኻ እሞ እግዚኣብሔር ክበር። ኣምላኸይ እባርኸካ ኣለኹ፣ ኣምላኸይ እውድሰካ ኣለኹ፣ ኣምላኸይ እባርኸካ ኣለኹ፣ ኣምላኸይ እውድሰካ ኣለኹ። ወዲሰ፣ ወዲሰ ዘይጸግቦ ስም፣ ወዲሰ፣ ወዲሰ ዘይጸግቦ ስም፣ ኣምላኸይ ናትካ ስም፣ ኣምላኸይ ናትካ ስም፣ ኢየሱስ፣ ኢየሱሰይ ናትካ ስም፣ ኢየሱሰይ ናትካ ስም። ወዲሰ፣ ወዲሰ ዘይጸግቦ ስም፣ ወዲሰ፣ ወዲሰ ዘይጸግቦ ስም፣ ኣምላኸይ ናትካ ስም፣ ኣምላኸይ ናትካ ስም፣ ኢየሱስ፣ ኢየሱሰይ ናትካ ስም፣ ኢየሱሰይ ናትካ ስም። የለን ንዓኻ ዝመስል። ዝመስል የለን፣ የለን፣ ንዓኻ ዝመስል የለን። የለን፣ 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 ንዓኻ ዝመስል የለን። የሱስ፣ የለን፣ ንዓኻ ዝመስል የለን። ብጽድቂ የለን ከማኻ፣ ብግርማ የለን ከማኻ፣ ብስልጣን የለን ከማኻ፣ የለን ንዓኻ ዝመስል የለን። የሱሰይ፣ የለን ንዓኻ ዝመስል የለን። ቅዱስ፣ ቅዱስ እግዚኣብሔር ቅዱስ፣ ቅዱስ፣ ቅዱስ እግዚኣብሔር ቅዱስ። ሃሌሉያ፣ ኢየሱስ ጎይታ እዩ። ከም እንደገና ድማ ሃሌሉያ ክንዝምረሉ ኢና። ሃሌሉያ። ኦ ኢየሱስ። ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ብሰናይ ሓሳቡ፣ ብሰናይ ፍቓዱ፣ ብሰናይ ሓሳቡ፣ ብሰናይ ፍቓዱ፣ ኣብ ልበይ ብርሃን ተወሊዱ፣ ኣብ ልበይ ሓቂ ተወሊዱ፣ ኣብ ልበይ ኢየሱስ ተወሊዱ፣ ኣብ ልበይ ንጉስ ተወሊዱ። ብርሃን እዩ ገዛይ በሪሁ፣ ቤተይ በሪሁ። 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 ከም ንስሪ ነፍሰይ እናተሓደሰ፣ ካብ ክብሪ ናብ ክብሪ ክሰጋገር፣ ኣዒንተይ በሪሁ ኣጥብየ ዝርኢ፣ ፍጹም ዘይደናግር። ኣዒንተይ በሪሁ ኣጥብየ ዝርኢ፣ ዝሓዝክዎ እምነተይ ኣዕብየዮ፣ ኩሉ ሓልዮተይ ኣብኡ ኣውዲቐዮ። ኣብ ትሕቲ ኣእጋረይ ክፉእ ረጊጸዮ፣ ዘሳግረኒ ኣምላኸይ። ኣብቲ ዝሓዝክዎ፣ ኣብቲ ዝሓዝክዎ እምነተይ ኣዕብየዮ፣ ኩሉ ሓልዮተይ ኣብኡ ኣውዲቐዮ። ኣብ ትሕቲ፣ ኣብ ትሕቲ ኣእጋረይ ክፉእ ረጊጸዮ፣ ዘሳገረኒ ኣምላኸይ። ዝተረፈኒ፣ ዝተረፈኒ የለን እሞ፣ ዝተረፈኒ የለን እሞ፣ ዝተረፈኒ የለን እሞ፣ ዝተረፈኒ የለን እሞ። ብርሃን፣ ብርሃን እዩ ንኹሉ ዝዓመሞ፣ የሱስ እዩ ንኹሉ ዝፈጸሞ። ብርሃን እዩ ንኹሉ ዝዓመሞ፣ የሱስ እዩ ንኹሉ ዝፈጸሞ። ብርሃን እዩ ገዛይ፣ በሪሁ ቤተይ በሪሁ። ብርሃን እዩ ገዛይ፣ በሪሁ ቤተይ በሪሁ። የሱስ ሓይለይ፣ የሱስ መንግስተይ፣ ንሱ ጽንዓተይ፣ ንሱ መዝሙረይ። ብስሙ ወጼ ካብ ዓዘቕቲ ፌራ፣ ኣሰጋጊሩኒ ናብ ናይ ሃሌሉያ ናብራ። የሱስ ሓይለይ፣ የሱስ መንግስተይ፣ ንሱ ጽንዓተይ፣ ንሱ መዝሙረይ። ብስሙ ወጼ ካብ ዓዘቕቲ ፌራ፣ ኣሰጋጊሩኒ ናብ ናይ ሃሌሉያ ናብራ። ንጸላኢ፣ ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ልዕል ይበለለይ፣ ስም እግዚኣብሔር ብሩኽ ይኹነለይ። ጸላኢ፣ ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም የሱስ ልዕል ይበለለይ፣ ስም እግዚኣብሔር ብሩኽ ይኹነለይ። እንተውጻእክዎ ብኸናፍረይ፣ ኣየስተንተንክዎን ካብ ልበይ። ዝገለጸለይ እቲ ኣምላኽ ክብሪ፣ ሎሚ እንተውጻእክዎ ብኸናፍረይ፣ ኣየስተንተንክዎን ካብ ልበይ። ምስ ገለጸለይ፣ ምስ ገለጸለይ እቲ ኣምላኽ ፍቕሪ፣ ሎሚ ፈሊጠዮ ሓይሊ እታ በትሪ፣ ሓይሊ እታ በትሪ። ንጸላኢ፣ ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም ኢየሱስ ልዕል ይበለለይ፣ ስም እግዚኣብሔር ብሩኽ ይኹነለይ። ንጸላኢ ዝቕጥቅጠሉ በትረይ፣ ስልጣን ጸልማት ኩሉ ዘግዝኣለይ፣ ስም ኢየሱስ ብሩኽ ይበለለይ፣ ስም እግዚኣብሔር ብሩኽ ይኹነለይ። ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ። ክንቀሳቐስ ክጎይ ኣብ ውሽጠይ ኮይኑ ዝዓይ። ነቲ ዘይከኣል፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ብሰናይ ሓሳቡ፣ ብሰናይ ፍቓዱ፣ ብሰናይ ሓሳቡ፣ ብሰናይ ፍቓዱ፣ ኣብ ልበይ፣ ኣብ ልበይ ብርሃን ተወሊዱ፣ ኣብ ልበይ ሓቂ ተወሊዱ፣ ኣብ ልበይ የሱስ ተወሊዱ፣ ኣብ ልበይ ንጉስ ተወሊዱ። ብርሃን እዩ ገዛይ፣ በሪሁ ቤተይ በሪሁ፣ ብርሃን እዩ ገዛይ፣ በሪሁ ቤተይ በሪሁ፣ ብርሃን እዩ ገዛይ፣ በሪሁ ቤተይ በሪሁ፣ ብርሃን እዩ ገዛይ፣ በሪሁ ቤተይ በሪሁ። ውሽጠይ ኮይኑ ዝዓይ፣ ነቲ ዘይከኣል፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ነቲ ዘይከኣል ክኽእሎ፣ ዘይስገር ዝመስል ክሰግሮ፣ ብሰናይ ሓሳቡ፣ ብሰናይ ፍቓዱ፣ ብሰናይ ሓሳቡ፣ ብሰናይ ፍቓዱ፣ ኣብ ልበይ ብርሃን ተወሊዱ፣ ኣብ ልበይ ሓቂ ተወሊዱ፣ ኣብ ልበይ የሱስ ተወሊዱ፣ ኣብ ልበይ ንጉስ ተወሊዱ። ብርሃን እዩ ገዛይ በሪሁ፣ ቤተይ በሪሁ፣ ብርሃን እዩ ገዛይ በሪሁ፣ ቤተይ በሪሁ። ተባረኹ። ሃሌሉያ። በዚ መንፈስ እዚ ኮይንና ኸዓ ከምቲ ኩሉ ግዜ ንገብሮ ናብ ጸጋ ዙፋኑ ክንቀርብ ኢና። ኣምላኽ ብዛዕባ ምድርና፣ ሎሚ እውን ብዛዕባ ምድርና ተስእ ክንብሎ ኢና። ኣቱም ንእግዚኣብሔር እተዘክርዎ ኣይትዕረፍዎ ተባሂሉ ተጻሒፉ ኣሎ። ኣብ ዙፋንካ ዘለኻ ኣምላኽናን ኣቦናን እግዚኣብሔር፣ በዚ ንግሆ እዚ ናብ ጸጋ ዙፋንካ ንመጽእ፣ ብዛዕባ ምድርና፣ ብዛዕባ ኤርትራ፣ ብዛዕባ ህዝብና፣ ብዛዕባ ቤተ ክርስቲያን ኤርትራ፣ ጎይታ፣ ናብ ጸጋ ዙፋንካ ንመጽእ። እግዚኣብሔር ሆይ፣ ንስኻ ንምድርና ክትሓስባ፣ ንምድርና ክትዝክራ፣ ንምድርና፣ እግዚኣብሔር ሆይ፣ በጌታ በኢየሱስ ስም ናይ ዕረፍቲ ዘመን ከተምጽኣላ ንጽሊ ኣለና። ዳውካ ዘርግሕ እግዚኣብሔር፣ ንምድርና ዳውካ ዘርግሕ። ነቲ ተስፋ ዝተቐብጸሉ ነገር ብተስፋ መታን ክምላእ እግዚኣብሔር ኢድካ ዘርግሕ። ናብ ምድርና ክትጥምት በዚ ንግሆ እዚ ንምድርና ናባኻ ነቋጽራ። ንምድርና ናብ ጸጋ ዙፋንካ ነምጻ። ምሕረት ይኹነላ፣ ምብጻሕ ይኹነላ፣ ምዝናን ይኹነላ፣ ምድባስ ይኹነላ። ጎይታ፣ ንጽሊ ኣለና፣ ከምቲ ዝሃብካና ናይ ተስፋ ቃላት፣ እተን ክቡራት ቃልካ ኣብ ምድርና በኢየሱስ ስም ተስፋታትካ ክፍጸም በዚ ንግሆ እዚ ንጽሊ ኣለና። ከምቲ ዝሃብካና ናይ ተስፋ ቃላት ኣብ ምድርና፣ እግዚኣብሔር ሆይ፣ በኢየሱስ ክርስቶስ ስም ስለ ዝኸውን ነመስግነካ ኣለና። ንዕኡ እውን ትተግሃሉ ኢኻ እሞ ክብሪ ንህበካ። ስለ ጎረባብትና፣ ስለ ኢትዮጵያ፣ ስለ ሱዳን፣ ስለ ካልኦት ሃገራት እግዚኣብሔር ሆይ ንጸሊ። ሰላምን ዕረፍትን፣ ውግእን ወረ ውግእን ከብቅዕ፣ እቲ ህዝቢ ብሰላም እንጌርኡ ክበልዕ ጎይታ ናይ ዕረፍቲ ዘመን ክትቦ፣ ዳውካ ክትዘርግሕ ስለ ምድርናን ስለ ከባቢኣን ስለ ኩሉ ንጸሊ። ምሕረትካ ዓቢ እዩ እሞ ክብሪ ኩሉ ንዓኻ ይኹን። ኣሜን። ኢየሱስ ጎይታ እዩ። ከመይ ሓዲርኩም? ከመይ ቀኒኹም? እንኳዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ጋሻ ንዝመጸ፣ ከምቲ ኩሉ ግዜ ንገብሮ፣ ጋሻ እንቕበለሉ ግዜ እዩ። ጋሻ ሽምኩምን ካበይ ከም ዝመጻኹምን ክትነግሩኒ ብቐዳምነት። ጋሻ፣ ናብ ማሕበርና ዝመጸ ጋሻ እንድሕር ሃልዩ ክላለየና። ኩላትና ደቂ ገዛ ኢና። ጋሻ ኮይኑ ዝመጻና ሰብ የለን ሎማዓንቲ። ስለዚ ዘለና መተንባህታ እንደገና ከዘኻኽር ክፍትን እየ። እግዚኣብሔር ይመስገን። ረቡዕ ካብ ሰዓት 6 ዝጅምር ናይ ወንጌል ኣገልግሎት ኣሎ። እቲ ደገ ክፉት እዩ። ክብሪ ንኣምላኽና ይኹን። ቀዳም ቀዳም ከኣ ካብ ሰዓት 5 ስጋብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣለና። ኣርባዕተ ሰሙናት ናይ ጾም ናይ ጸሎትን ግዜ ነይሩ። እግዚኣብሔር ይመስገን። ንዕኡ ከኣ ኣሳጊሩና። ክብሪ ንኣምላኽና ይኹን። ከምዚ ትርእይዎ እውን ሰንበት ሰንበት ሰለስተ እብረ ኣለና። ንግሆ 9፣ 11:30፣ ሳልሳይ ከኣ ሰዓት 5 ንመንእሰያት ዘተኮረ። ኣብዚ ኸዓ ሰባት እንዳዓደምና ክንመጽእ እዚ ክንሕብር ንደሊ። እግዚኣብሔር ዝተባረኸ ይኹን። ሰሉስ ዝግበር ብዙም ሰዓት 5:30 እስካብ 6:30 ብዙም ዝካየድ ጸሎት ኣሎ እዩ። ስለዚ ኣብኡ ኸዓ ክትሓብሩ ቤተ ክርስቲያን ትዕድም። ክብሪ ንኣምላኽና ይኹን። ዓርቢ ዓርቢ ኸዓ ናይ ደቂ ኣንስትዮ ካብ ሰዓት 5 እስካብ ሰዓት 6 ኩልኻትክን ደቂ ኣንስትዮ ትሳተፍኦ ኣገልግሎት ኣሎ። ንምዝኽኻር ዝኣክል 5 እስካብ ሰዓት 6 ጸሎት ኣሎ እሞ ብዙም ክትኣትዋ ክፍሊ ደቂ ኣንስትዮ ይሕብራ። ክብሪ ንኣምላኽና ይኹን። ከምኡውን ንደቅና 6:30 ዓርቢ ዓርቢ ኩሉ ግዜ ኣብዚ ቦታ እዚ ብእንግሊዝኛ ዝካየድ ፕሮግራም ኣሎ እዩ። ስለዚ ኩልኻትኩም ወለዲ እንደገና ኩሉ ግዜ ነዘኻኽር፣ ክረምቲ ከይበልኩም፣ ቁሪ ከይበልኩም፣ መገዲ ገለ ከይበልኩም ንደቅኹም ሒዝኩሞም ክትመጹ እንደገና ንላቦ። ኣብዚ ዝመጽእ ዘሎ ዓርብን ቀዳምን ንደቅና ፍሉይ ኮንፈረንስ ተዳልዩ ኣሎ። 3፣ 4፣ ማለት እዩ ፌብሩዋሪ 3ን 4ን፣ ካብዚ ከተማ ናብ ኣሰምብል ዝበሃል ቸርች እዩ። ስለዚ ብክፍሊ ኪድስ ሚኒስትሪ ዝተዳለወ እዩ። ንደቅኹም 20 ዶላር እንዳሃብኩም ሕጂ ክትምዝገቡ በቲ ሊንክ እውን ክትኣትዉ ንሕብር። ክብሪ ንኣምላኽ ይኹን። ጽቡቕ ነገር ስለ ዝተዳለወ ምስ ናይ ቤተ ክርስቲያን ነገር ከኣ ምስኡ ክንፈስስ ስለ ዝግብኣና እግዚኣብሔር ዝተባረኸ ይኹን። ካልእ ክብሎ ዝደሊ ዝሓለፈ ሰሙን ተሓቢሩና ነይሩ። ቅብሊት ወይ ከዓኒ ታክስ ሪተርን ዓመታዊ ብዕሽርኩም መባእኩም ብናይ ዘሩባቤል ፕሮጀክት ንትህቡና ኩሉ ቅብሊት እንህበሉ እዋናት ስለ ዝበጽሐ ኣድራሻኹም ዝቐየርኩም ወይ ከዓ ናብ ጵኒኤል ቤተ ክርስቲያን ንመጀመርያ ግዜ ጆይን ዝገበርኩምና ሓደሽቲ እንድሕር ኣሊኹም ካረንት ኣድረስኩም ኣዝዩ ኣገዳሲ ስለ ዝኾነ ንሓውና ገዛኢ ብድሕሪት ክትህብዎ ንላቦ። ክብሪ ንኣምላኽና ይኹን። ሎማዓንቲ ሞር ኣተኩሮ ወይ ከዓ ኤምፋሳይዝ ንህቦ ነገር እንድሕር ኣልዩ ኣምላኽ ኣብ ቅድመና ንሰለስተ ሰሙን ዝኣክል ናይ ጾምን ናይ ጸሎትን ግዜ ኣዳልዩልና ኣሎ። ክብሪ ንኣምላኽ ይኹን። ዝተሓጎሰሉ ድዩ? ኣነ ከም ዝርድኣኒ ከምዚ ኢለ ይሓስብ ማለት እየ። ጾምን ጸሎትን ኣሎ ክበሃል ከሎ ካብ እንጀራ ንሕረም ማለት ጥራሕ ደይኮነስ እንጸግበሉ ቅንያት እዩ ኢለ እየ ዝኣምን። ምሳይ ዝሰማማዕ ኣሎ ድዩ? እዛ ጣቕዒት በዚ ጥራሕ እሞ እስኪ ናይ ኩልና ክትከውን። ኣሜን። ናይ ጽጋብ ግዜ ተዳልዩልና ኣሎ። ኣሜን። ዘይቲ ንልከየሉ ግዜ ተዳልዩልና ኣሎ። ቅድሚ ኣምላኽ ንቐርበሉ ግዜ ተዳልዩልና ኣሎ። ዕድለኛታት ኢና። እግዚኣብሔር ይመስገን። ኢየሱስ ጎይታ እዩ። በቲ ንኽእሎ ክንቀርብ ኢና። ኢየሱስ ጎይታ እዩ። ኣብ ዮኤል እንታይ ኢሉ? ኣብ ጽዮን መለኸት ንፍሑ፣ ጾም ቀድሱ፣ ኣኼባ ጸውዑ፣ ኣውጁ ይብል። ኣሜን። ኢየሱስ ጎይታ እዩ። እማዓንቲ እዚኣ ንኹላትና ከትሕዘኩም ከጨብጠኩም ይደሊ። ክብሪ ንኣምላኽ ይኹን። ክንእውጅ ኢና፣ ክንቅድስ ኢና። ቤትና ነዚ ን21 መዓልቲ ዘሎ ናይ ጾምን ጸሎትን ግዜ ንዕኡ እቲ ኣትሞስፌርና ከነዳልዎ ኢና። ኢየሱስ ጎይታ እዩ። ኣሜን። ንደቅና እንዳነገርና፣ ኣብ ገዛና እውን ሰብኡት እንዳኣወጅና፣ ኣሕዋትና እውን በቲ ነገር እንዳተሰማማዕና፣ ምስቲ ቤተ ክርስቲያን እትብሎ ምስኡ ክንሰማማዕ ይግብኣና እዩ። ምስኡ ከዓ ክንኣምን ይግብኣና እዩ። ሶሪ ቱ ሰይ ዳት፣ ኣብ ዓድና ዝዓበናሉ ኣቦታትና ኣዴታትና ዝረኣናዮ፣ ማይ ደግሚ ይደግሙ ምሽ ገለ ነገር ክመጽእ ከሎ፣ እምነት እኮ እዩ ንኽጸሪ። ሎሚ እውን ንሕና ክንገብሮ ዝግብኣና ነገር ገዛና ከነጽርዮ፣ ኣትሞስፌርና ከነመዓራርዮ፣ ነዚ 21 መዓልቲ ኩሉ ግዜ እንገብሮ ዝነበርና ካልኦት እዋናት ንዕኡ እልይ ውግን ከነብሎ እሞ ኣቑሑታትና ኩሉ ምስቲ ጾም ዝኸይድ ክኸውን በዚ ከነቓቕሓኩምን ከንቅሓኩምን ነቲ ግሩህ ልብኹም ከኣ ክዛረቦ ይደሊ። እግዚኣብሔር ዝተባረኸ ይኹን። ስለዚ ኣብዚ 21 መዓልቲ ካብ ምግቢ ጥራሕ ደይኮንና ንሕረምሲ ካብ ብዙሕ ነገራት ኢና ፍልይ ንብል እሞ ንኹልኻትኩም በዚ ነገር እዚ ከንቅሓኩም ይደሊ። ትፈልጥዎ ኢኹም ምሽ? ሕጂ ንዓኻትኩም ምንጋር ኣዝዩ ይኸብደኒ፣ ግን ክነግር ክፍትን። ካብ ምንታይ ሲ እልይ እልይ ንብል ንገዛእ ርእስናስ ባዕልና ምስኡ ሕብር ክንብል ይግብኣና እዩ። ካብ ዩቱብ፣ ካብ ፌስቡክ፣ ካብ ዘየድሊ ዘረባ፣ ካብ ብዙሕ ነገራት ሲ ገዛእ ርእስና ኣርሕቕ ኣቢልና ንቐድሳ። ቀድሱ ማለት እኮ እንታይ ማለት ድዩ? በቲ ሓደ ወገን ፍለዩ ማለት እኮ እዩ። ኣሜን ዶ? ምፍላይ ይኹነልና። ኢየሱስ ጎይታ እዩ። ስለዚ በቲ ንኽእሎ ክልተ ዲና ንርሽን፣ ሓንቲ ዲና ንርሽን፣ ሰለስቲኡ ዲና ንርሽኖ፣ እዚ ኩሉ ኣብ ልብኹም ኣሎ። ከም ድላይኩም እዩ እቲ ነፃነት። ግን ዘይሓብር ሰብ ኣብ ማእከልና ኣይሃሉ። ኣሶሲኤት ዘይገብር ሰብ ኣብ ማእከልና ኣይሃሉ። ገዝኡ ዘየፅሪ፣ በቃ ኣብ ቅድሚ ኣምላኽ ዘይቀርብ ሰብ ኣብ ማእከልና ኣይሃሉ። እዚ ቅንያት እዚ ከምቲ ዓንትዎ ዝበልክዎ ናይ ምሕያል ቅንያት እዩ። እዚ ቅንያት እዚ ናይ ምምንጓድ ቅንያት እዩ። እዚ ቅንያት እዚ ገጹ ናይ ምርኣይ ቅንያት እዩ። እስኪ ደስ ኢልኩም ብዕልልታን ብጣቕዒትን ንእግዚኣብሔር ሃለሉያ። በቲ ሓይሊ ዝበኒ ንኹሉ ይኽእሎ እየ። እስኪ በሉ፣ ዳውኩም ዘርግሑ። በቲ ሓይሊ ዝበኒ ንኹሉ ይኽእሎ እየ። በቲ ሓይሊ ዝህበኒ ንኹሉ ይኽእሎ እየ። ዳዊት ዘርግሓ። ኣብ ቅድሚ ኣምላኽ ኢና ዘለና፣ ኣብ ቅድሚ ሰሎሙን ኣይኮናን። ዳዊት ዘርግሓ። በቲ ሓይሊ ዝበኒ ንኹሉ ይኽእሎ እየ። በቲ ሓይሊ ዝበኒ ንኹሉ ይኽእሎ እየ። እግዚኣብሔር ገጹ የብርሃልኩም። እግዚኣብሔር ገጹ የብርሃልኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ይሃብኩም። ኢየሱስ ጎይታ እዩ። ደስ ኢሉና። ዕለት 30 እዩ ዝጅምር እቲ ጾም፣ ክንጅምሮ ኢና። ንግሆ ሰዓት 5:30 ስጋብ ሰዓት 6:30 ብዙም ዝካየድ ጸሎት ክህልወና እዩ። እንደገና ምሸት እውን ኣብዚ ቦታ እዚ ካብ ሰዓት 6 ስጋብ ሰዓት 8 ናይ ጸሎት ግዜ ክህልወና እዩ። ብዛዕባ ምድርና፣ ብዛዕባ ገዛእ ርእስና፣ ብዛዕባ ቤተ ክርስቲያንና ክንጽሊ ኢና። ኣምላኽ ከኣ ክርከበልና እዩ፣ ክሰምዓና እዩ፣ ክምልሰልና እዩ። ሃለሉያ! እስኪ ብዓቢ ክብርን ብዓቢ ጣቕዒትን ሃለሉያ! ኢየሱስ ጎይታ እዩ። ስለዚ ዝጅመረሉ መዓልቲ ሰሉስ እዩ ዝኸውን። ክብሪ ንኣምላኽ ይኹን። እዚ ካብ በልኩ ሕጂ መባእናን ዕሽርናን ንእክበሉ ግዜ እዩ። ኣምላኽ ክባርኽኩም ስለቲ ትህብዎ ህያባት ኩሉ። ኦኬ፣ ንጸሊ። ሃሌሉያ። ቅዱስ እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ስለቲ ዓብዪ ስምካ ተመስገን። ንስኻ ፍቕሪ ኢኻ እሞ ክብሪ ንዓኻ ይኹን። በቲ ሓደ ወድኻ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ሓደ እኳ ምእንቲ ከይጠፍእሲ፣ ነቲ ፍቱው ወድኻ ዝኾነ የሱስ ክርስቶስ ንዓለም ኣሕሊፍካ ስጋዕ ምሃብ፣ ስጋዕ ክንድዚ ንዓና ኣፍቂርካና ኢኻ እሞ ክብሪ ነቲ ዓቢ ስምካ ይኹን። ሕጂ ኸኣ ከምቲ ቃልካ ዝብሎ፣ ኣብ ቤተይ መግቢ ምእንቲ ክህሉስ፣ ዕሽር ዘበለ ኩሉ ናብ ቤተ መዝገብ ኣምጽዎ እሞ፣ መሳኹቲ ሰማይ እንተ ዘይከፊተልኩም፣ ኣብዚሐ ኸኣ እንተ ዘይባሪኸኩም፣ በዚ ተዓዘቡኒ ዝበልካ ኣምላኽ፣ ሕጂ ኸኣ እታ ዘላትና ንበካ ኣለና። ንስኻ ኸኣ ክትባርኸና እሙን ኢኻ። ኩሉ ክብሪ ንወድኻ የሱስ ይኹን። ኣሜን። መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 3 ካብ 1 ክሳብ 4 ዘሎ ከነንብብ ኢና። እግዚኣብሔር ይመስገን። ሎሚ እግዚኣብሔር ንዓና ዝብሎ ነገር እናሃለወ ከም ዘሎ ተረዲእና፣ ቅድሚ እግዚኣብሔር ኮይና እንዳተጸባበና ከነንብብ ኢና። እግዚኣብሔር ይመስገን። ደጊም ምስ ክርስቶስ ተንሲእኹም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። እሞ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ኩላትና ንጸሊ። ጎይታ ካብዚ ቃል እዚ ንነፍሲ ወከፍና ከከምቲ ዘድልየና ኣብቲ ልብና ኣቐምጥ ኣቐምጥ ከብል ንጸሊ። ሎሚ ንዓይ እንታይ ክትብለኒ ትደሊ? ክሰምዓካ ይደሊ። ናብቲ ናትካ ዝረኣኻለይ ቦታ ናብኡ ድወስደኒ፣ ናብኡ ዘደይበኒ ቃልካ፣ ካብ ክልተ ዝኣፉ ዝበልሕ ቃልካ ናብ ህይወተይ ይምጻእ በልዎ ንጎይታ። ሃሌሉያ፣ ሃሌሉያ። ጎይታ ነመስግነካ ኣለና። ሃሌሉያ፣ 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 ሃሌሉያ። እስከ ሓንሳብ ኣእምሮና በቃ ጥርንፍ ኣቢልና ኣብ ቅድሚ ዕቤት ዝፋን ጸጋ ናይ ኣምላኽ። ሃሌሉያ፣ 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 ሃሌሉያ። ብቸኝነት አይሰማኝም፣ ብቻዬ አይደለሁም። እረ አለ የሚረዳኝ አለ፣ እረ አለ መንፈስ ቅዱስ አለ፣ እረ አለ ኢየሱሴ አለ፣ እረ አለ እረኛዬ አለ። ብቸኝነት አይሰማኝም፣ ብቻዬ አይደለሁም። እረ አለ የሚረዳኝ አለ፣ እረ አለ ኢየሱሴ አለ፣ እረ አለ መንፈስ ቅዱስ አለ፣ እረ አለ የሚወደኝ አለ። ብቸኝነት አይሰማኝም፣ ብቻዬ አይደለሁም። እረ አለ የሚረዳኝ አለ፣ እረ አለ ኢየሱሴ አለ፣ እረ አለ የሚያግዘኝ አለ፣ እረ አለ አጽናኛዬ አለ፣ መንፈስ ቅዱስ አለ፣ ኢየሱሴ አለ፣ የሚረዳኝ አለ፣ አጽናኛዬ አለ፣ የሚረዳኝ አለ፣ የሚወደኝ አለ። ብቸኝነት አይሰማኝ፣ ሻላዳላላላላሞ፣ ብቻዬ አይደለሁም። እረ አለ የሚረዳኝ አለ፣ ኣሎ ምሳና። ሃሌሉያ። ንየሱስ ክርስቶስ ዘተንስኦ መንፈስ ኣብ ልብና ሓዲሩ ኣሎ። ሃሌሉያ። ንሕና በይንና ዝኾንና ሰባት ኣይኮናን። መንፈስ ቅዱስ ዘለና ሰባት፣ ምድሓን ዝተቐበልና ሰባት፣ ኢየሱስ ዝሞተልና ሰባት፣ ኢየሱስ ዝተንስአልና ሰባት፣ ኢየሱስ ዝሓረየና ሰባት፣ ኢየሱስ ዝዘከረና ሰባት። ኧረ ሃሌሉያ፣ ሃሌሉያ፣ ሃሌሉያ። ሻባ። እናገራለሁ ቸርነትህን፣ እናገራለሁ ምህረትህን አወራለሁ፣ አወራለሁ ቸርነትህን፣ እናገራለሁ ምህረትህን አወራለሁ። አድነህኛልና፣ ጠብቀህኛልና፣ ከልለህኛልና፣ አድነህኛልና፣ ጠብቀህኛልና፣ ከልለህኛል፣ አድነህኛልና፣ ከልለህኛልና፣ ታድገህኛልና፣ ጠብቀህኛልና፣ አድነህኛልና፣ ጠብቀህኛልና፣ ታድገህኛልና፣ ከልለህኛልና፣ ብቸኝነት አይሰማኝም። ብቻዬ አይደለሁም፣ እረ አለ የሚረዳኝ አለ፣ እረ አለ መንፈስ ቅዱስ አለ፣ እረ አለ ኢየሱሴ አለ፣ እረ አለ የሚወደኝ አለ፣ የሚወደኝ አለ፣ ኢየሱሴ አለ፣ መንፈስ ቅዱስ አለ፣ የሚረዳኝ አለ። አወራለሁ ቸርነትህን፣ እናገራለሁ ምህረትህን አወራለሁ፣ አወራለሁ ቸርነትህን፣ እናገራለሁ ምህረትህን አወራለሁ። አድነህኛልና፣ ጠብቀህኛልና፣ ታድገህኛልና፣ አድነህኛልና፣ ጠብቀህኛልና፣ አድነህኛልና፣ ጠብቀህኛልና፣ ታድገህኛልና፣ ከልለህኛልና፣ አድነህኛልና፣ ጠብቀህኛልና፣ ታድገህኛልና፣ ሁሉ ሲለዋወጥ አንተ ግን አንተ ነህ አትለዋወጥም። ነገር ሲቀያየር አንተ ግን አንተ ነህ አትቀያየርም። በማደሪያ ላይ ያለኸው፣ በዙፋኑ ላይ ያለኸው አንተ ግን አንተ ነህ። በማደሪያ ላይ ያለኸው፣ በዙፋኑ ላይ ያለኸው አንተ ግን አንተ ነህ። በማደሪያ ላይ ያለኸው፣ በዙፋኑ ላይ ያለኸው አንተ ግን አንተ ነህ። በማደሪያ ላይ ያለኸው፣ በዙፋኑ ላይ ያለኸው አንተ ግን አንተ ነህ። በማደሪያ ላይ ያለኸው፣ በዙፋኑ ላይ ያለኸው አንተ ግን አንተ ነህ። አወራለሁ ቸርነትህን፣ እናገራለሁ ምህረትህን አወራለሁ፣ አወራለሁ ቸርነትህን፣ እናገራለሁ ምህረትህን አወራለሁ። አድነህኛልና፣ ጠብቀህኛልና፣ ታድገህኛልና፣ አድነህኛልና፣ ጠብቀህኛልና፣ ታድገህኛልና፣ አድነህኛልና፣ ጠብቀህኛልና፣ ታድገህኛልና። ሃሌሉያ። ሃሌሉያ፣ ሃሌሉያ። እናውቀዋለው ጠረን መዓዛ ይለያል ጌታ፣ እሱን ሳገኝ ረሳለው ምድር ላይ መኖሬን ላፍታ። አውቀዋለው ጠረን መዓዛ ይለያል ጌታ፣ እሱን ሳገኝ ጃዳናና ምድር ላይ መኖሬንም ላፍታ። እስኪ ሓንሳእ ኣእዳው ሓፍ ይበላ እሞ ሃሌሉያ። ልብኹምን ኣእምሮኹምን ይመሰጥ ንዑ። ሃሌሉያ። ኣይርስዖን እቲ ምሕረትካ፣ ኣይርስዖን እቲ ሰናይካ፣ ኣይርስዖን ጉስነትካ፣ ኣይርስዖን ፈጺመ ጎይታ ጉስነትካ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እንዳብራካ፣ ለበድያ ላባጋን ተማራ ንጎቦታ ሜዳ ጌርካዮ፣ ማራ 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 ኣሳጊርካኒ ብሩህ ጎይታ። ከምዚ ኸማይ መን ኣሎ ኩሉ ትኹነ። እስኪ ናይ መወዳእታ። ኣባ ዘብል ዕጫ በጺሑኒ፣ ኣሜን ወይ፣ ኧረ ግሩም ርስቲ መጺኡኒ፣ ኣየ ክንደይ ተዓዲለ፣ መንፈስ ቅዱስ ኮይንካ ክብረይ። ኣየ ክንደይ ተዓዲለ፣ መንፈስ ቅዱስ ኮይንካ ክብረይ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እንዳብራካ፣ ንጎቦታ ሜዳ ጌርካዮ፣ ኣሳጊርካኒ ብሩህ ጎይታ። ከምዚ ኸማኻ መን ኣሎ? ሻራባዲ ኣላባጋ ክንዲ ኩሉ ኣባ ዘብል ቦታ ወይ ኣባ ዘብል ቦታ በጺሑኒ፣ ኧረ ግሩም ርስቲ መጺኡኒ፣ ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ መንፈስ ቅዱስ ኮይንካ ርስተይ። ኣየ ክንደይ ተዓዲለ፣ መንፈስ ቅዱስ ኮይንካ ርስተይ። ሃሌሉያ፣ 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 ሃሌሉያ። እስከ ሓንሳእ ኣእዳውና ሓፍ ኣቢልና ንዘሎ መንፈስ ንጠቐመሉ። ናብ ቃል እግዚኣብሔር ቅድሚ ምሕላፍና፣ ሃሌሉያ። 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 ስምህን እጠራዋለሁ። ኢየሱስ፣ ኢየሱስ እላለሁ። ስምህን እጠራዋለሁ። አባቴ፣ አባቴ እላለሁ። ስምህን እጠራዋለሁ። ኢየሱስ፣ ኢየሱስ እላለሁ። ስምህን እጠራዋለሁ። አባቴ፣ አባቴ እላለሁ። ስምህን ሃሌሉያ። አባቴ፣ አባቴ እላለሁ። ስምህን እጠራዋለሁ። ኢየሱሴ፣ ኢየሱስ፣ ኢየሱስ እላለሁ። ሻላባያ ላላላላ። እስኪ ዕልልታ ዘለዎ ዕልል ይበል። ሃሌሉያ። ዕልል፣ ዕልል፣ ዕልል። ሃሌሉያ። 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 ኦሆ። ኦሆ። ኣብ ደጎ እግርኻ ኣለና። ብልብና ንፈትወካ። ቃልካ ክንሰምዕ ኣዒንትና ንዓኻ ይጠምታ። ናይ ህይወትና ትርጉም ንስኻ ኢኻ። ብዘይ ንስኻ ንፈልጦ ነገር የብልናን። ጀማሪ እምነትናን ደምዳሚያን ዝኾንካ ክርስቶስ ኢየሱስ፣ ንዓኻ ንጥምት። ሃሌሉያ። ናባኻ ነቃሙት ጎይታ። ኣብ ዙፋንካ ከቢርካ ዘለኻ ኢየሱስ፣ ንዓኻ ንሰግድ። ኣምልኾ ንዓኻ ይኹን፣ ስግደት ንዓኻ ይኹን፣ ዕልልታ ንዓኻ ይኹን፣ ክብሪ ንዓኻ ይኹን። ሃሌሉያ። ሃሌሉያ። ጎይታ ይባርኽኩም። ኣብ ዘለኹም ንበሩ። እግዚኣብሔር ይባርኽኩም። ሻላባራ ዲያላባጊያ ሞሰበደ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ ድበልኩ። ኣታ ኢየሱስ ጎይታ እዩ ድበልኩ። ኣነ ካልእ ወላ ሓንቲ ይበልኩ። እንድበልኩ ተለኒ ግና እቲ ካብ ድንግል ማርያም ዝተወልደ፣ ብጽድቂ ብዛ ምድሪ እዚኣ እተመላለሰ፣ ጉዳየይን ጉዳይኩም ወዲኡ ድማ ዝሞተ፣ ዝተቐብረ፣ ብሳልሰይቲ መዓልቲ ኸኣ ዝተንስአ፣ ኣብ የማን ክብሪ ኣምላኽ ዝተቐመጠ ኢየሱስ ወዲ ኣምላኽ ንሱ ጎይታ እዩ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ኣብ ቅድሚኹም ክቐውም ዝረድአኒ እግዚኣብሔር ሽሙ ይባረኽ። ኣዝየ ንኣምላኽ የኽብሮ። ሕጂ ድማ ቃሉ ክንመሃር ዕድል ስለ ዝሃበና፣ ኣብ ድኳ እግሩ ክንከውን ስለ ዝደገፈና ጎይታ ሽሙ ይባረኽ። እዚ ደንበብናዮ ጥቕሲ ኣብ መልእኽቲ ጳውሎስ ናብ ሰብ ቆሎሴ እዩ። እዚ ዓመት እዚ ሎማዓንቲ እዚ ኮንኩን ክምህር መደበይ ነይሩ። ኣብዛ መዓልቲ እዚኣ ክምህሮ ዘዳለኽዎ ካልእ መደብ እዩ ነይሩ። ግን ዝሓለፈ ግዜ ብህጹጽ መገሻ ነይሩኒ ስለ ዝኸድኩ፣ እቲ መደባተይ ብኸምኡ ተለዋዊጡ። ሕጂ ካልእ ቃል ኣምላኽ ሒዘ እየ መጽየ ዘለኹ። እግዚኣብሔር ይመስገን። ኣብቲ ናይዚ ዓመት እዚ ቤተክርስትያንና ሒዛቶ ዘላ ቴማ ኣብኡ ቀጺለ እየ ክነድቕ። እግዚኣብሔር ይባረኽ። ጸብለል ምባል፣ ምዕዛዝ፣ ልዕል ምባል፣ ኣብቲ ዝለዓለ ዝበረኸ ቦታ ኣብኡ ምምልላስ። እዚ ዓመት እዚ ነፍሲ ወከፍና ብመንፈሳውን ብኩሉ ነገራትናን ኣብቲ ዝለዓለ ቦታ ክንከውን፣ ጸብለል ክንብል፣ ክንዓቢ፣ ክንዓዝዝ እዩ እቲ ነዚ ዓመት እዚ ጎይታ ሒዝልና ዘሎ። ኣብኡ እየ ክዛረብ፣ እግዚኣብሔር ይመስገን። ስለዚ ቀንዲ መልእኽተይ ካብዚ ቆሎሴ ምዕራፍ 3 ካብ ጥቕሲ 1 ክሳብ 4 ዘሎ ካብኡ ተበጊስና ኢና ክንርኢ። ግን ቅድሚ ናብኡ ምኻንና ግን ምዕዛዝ ወይ ከዓ ምዕባይ ወይ ድማ ጸብለል ምባል፣ ብሉጽ ሰብ ምዃን፣ ኣብ ልዕሊ ኩሉ ድማ ልዕል ዝበለ ቦታ ሒዝካ ምምልላስ፣ ኣብኡ ምንባር እቲ ቀንዲ ናይ እግዚኣብሔር ዲዛይን ንዓና እዩ፣ ንዓይን ንዓኻትኩምን እዩ። ኣሜን ዶ ክሰምዕ? ኣምላኽ ንነፍሲ ወከፍናሲ ክብረት እዩ ዘለዎ። ኣሜን ዶ ክሰምዕ? ኣምላኽ ክምድበና ከሎስ ንበረኸት ንኽብረት እዩ እንታይ ገይሩና? ጸዊዕና። እረ ደኣምን ሰብ ጥራይ ኣሜን ይበል። ንኽብረት እየ ተጸዊዐ፣ ንበረኸት እየ ተጸዊዐ፣ ንጸብለልታ እየ ተጸዊዐ፣ ንብሉጽ ነገር እየ ተጸዊዐ ዝብል ሰብ ድምፁ ዓው ኣቢሉ ኣሜን ይበል። ሃሌሉያ። ኢየሱስ ጎይታ እዩ። እረ ኢየሱስ ጎይታ እዩ። ስለዚ ሎማዓንቲ ኣብ ልብኹም ከቐምጦ ዝደሊ ብጸጋ ኣምላኽ፣ ብመንፈስ ኣምላኽ ተደኣ ኣሎ፣ ኣብቲ ዝበለጸ ቦታ፣ ኣብቲ ዝለዓለ ቦታኡ ንኽትነብርሲ ብኣምላኽ ዝተመደብካ ሰብ ምዃንካ ክነግረካን ከፍልጠካን እየ። ኧረ ኣሜን ክሰምዕ። ኣብ ኣምላኽ መደብ፣ ኣብ ውሽጢ ኣምላኽ፣ ኣብ መደብ ኣምላኽ ንዓኻሲ ሓንቲ እኳ ጸልማት፣ ሓንቲ እኳ ክፉእ፣ ሓንቲ እኳ ኔጌቲቭ ኣሉታዊ ነገር ዝበሃል ነገር የለን። ኣብ ቅድሚ ኣምላኽ፣ ኣብ ልቢ ኣምላኽ፣ ኣብቲ ዲዛይን ኣምላኽ፣ ቅድሚ ምስራት ዓለም ካብ ዝነበረ ኣምላኽ ንዓኻ ዘለዎ መደብ ቅና። ልዕልና እግዚኣብሔር ይባረኽ። ክብሪ እግዚኣብሔር ይባረኽ። ኧረ ኣሜን ክሰምዕ። ሃሌሉያ። ኣብቲ ዝበረኸ፣ ኣብቲ ዝለዓለ፣ ኣብቲ ዝጸፍሐ ቦታ ኣብኡ ክትከውን እዩ መደብ ኣምላኽ። እግዚኣብሔር ይባረኽ። ሎማዓንቲ ኣይግድደኩምን እየ ከምዚ ምሳይ ክትወናጨፉ። ዝኣምን ሰብ ጥራይ ግን ምሳይ ክጓዓዝ ደሊ። ኣሜን ክሰምዕ። ኩልኹም ክትኮኑለይ ጸሎተይ እዩ፣ ሃረርታይ እዩ፣ ልበይ እዩ፣ ናፍቖተይ እዩ። ከምኡ ጸልየ መጽየ። ግን ምናልባት እንድሕር ምስቲ ናተይ ፍሎው ድማ ደሓን ዘይኮንኩ ድማ፣ it's fine, absolutely fine. ዋላ ሓደ ሰብ ተሰሚዕኒ፣ I'm more than enough today. እግዚኣብሔር ይባረኽ። ኣሜን ዶ ክሰምዕ? ጎይታ ይባረኽ። መልእኽቲ ኣለኒ፣ መልእኽተይ ከብጽሕ እግዚኣብሔር ይመስገን። ቅድሚ ናብዛ ምዕራፍ እዚኣ ምኻደይ፣ ናይ እግዚኣብሔር መደብ፣ ንዓና ዘለዎ መደብ፣ ብዛዕባ ጸብለል ምባል፣ ብዛዕባ ልዕል ምባል፣ ብዛዕባ ዕዝዝ ምባል፣ ንሱ ክነግረኩም ብሩኻት ኣሕዋተይ። ኣምላኽ ንሰብ ካብ መጀመርታ ክፈጥር ከሎ፣ ዘፍጥረት 1:26፣ ኣምላኽ ድማ ከም መልክዕናን ከም ምስልናን እንታይ ንግበር? ሰብ ንግበር። ኣብ ዓሳታት ባሕርን ኣብ ኣዕዋፍ ሰማይን ኣብ እንስሳታት ምድርን ኣብ ለመም ዝብሉ ኩሎም ለመምታ ምድርን ድማ ይግዝኡ በለ። ኣሜን ዶ ክሰምዕ? እስኪ ይግዝኡ በሉ። ክትገዝእ እዩ ጎይታ ጸዊዕካ። ሰብ ቅድሚ ምውዳቑ ክገዝእ፣ ክመልኽ፣ ኣብ ልዕሊ ኩሉ ተቖይጡ ኮፍ ክብል ክነብር እዩ ጎይታ ጸዊዕዎ። እግዚኣብሔር ይመስገን። ዋላ ውድቀት እኳ ደኣ ዋላ እንተመጸ እውን፣ ድሕሪ ውድቀት እውን ጎይታ የሱስ ክርስቶስ መጺኡ ሪስቶር ገይርዎ። ነዚ ኣብ ሓድሽ ኪዳን ነዚ ዝመስል ጥቕስታት ከርእየኩም እየ። ስቲል እግዚኣብሔር ኣብ ልዕሊ ኩሉ መሊኽና ገዚእና ክንነብር፣ ልዕል ጸብለል ክንብል ኢና ዝደሊ። እግዚኣብሔር ይባረኽ። እዚ ከም መትሓዚ ገይረ ክነግረኩም ዘሊ ቅድሚ ናብዚ ዲፕ ምእታወይ፣ ጸብለል ምባል፣ ልዕል ምባል ልቢ ኣምላኽ እዩ። ግን it's not only about us ድማ ኣባና ጸብለል ኢልና፣ ልዕል ኢልና፣ ኣብ ላዕሊ ተቐሚጥና፣ ዓዚዝና፣ so what then? Is that the ultimate goal of God? No. እሱ ድዩ ናይ እግዚኣብሔር ዝለዓለ ጥርዚ፣ ናይ እግዚኣብሔር ዕላማ? No, no. እንታይ ዳዩ? በቲ ዝዓዘዝናዮ መጠን፣ በቲ ዝወፃናዮ መጠን፣ በቲ ዝዓበናዮ መጠን፣ በቲ ጸብለል ዝበልናዮ መጠን መሊስና ጸብለል ኣቢልና ንእግዚኣብሔር ከነኽብሮ ምእንቲ እዩ። እቲ ናይ መወዳእታ ጎል እዚ እዩ። ኣሜን ዶ ክሰምዕ? ተዘይኮነ እዚኣ እንድሕር ጀላ ሰለብሪቲ ምቕያር ማለት እዩ። ንሕና ኸዓ ሰለብሪቲ ክንኮን ኣይተጸዋዕናን። ኣሜን ዶ ክሰምዕ? ንሕና ሰለብሬት ክንገብሮ ነቲ ንጉስ እምበር ንሕና ሰለብሪቲ ክንኮን ኣይተጸዋዕናን። ኧረ ኣሜን ክሰምዕ? ብኽብሩ ኸቢርና ግና ኸነኽብሮ ንዕኡ እግዚኣብሔር ይባረኽ። That's the ultimate goal ናይ ኣምላኽ። ጎይታ ይመስገን። ኧረ ኢየሱስ ጎይታ እዩ። ስለዚ እምበኣር ኣምላኽ ሰብ ምስ ፈጠረ ይግዛእ፣ ይምለኽ፣ ኣብ ልዕሊ ኩሉ ልዕል ይበል፣ ጸብለል ይበል ኢሉ እግዚኣብሔር። ናይ ኣምላኽ ልቢ ንሰብ እዚ እዩ። ዘጸኣት 19:18 19 ምስ ከና ድማ እግዚኣብሔር ናብ ከረን ሲና ምስ ወረደ፣ ከረን ሲና ካብ ምውራድ ናይ እግዚኣብሔር ዝተላዕለ ጣቓ ንጣቓ ኮይኑ ይተክኽ ነይሩ። እግዚኣብሔር ድማ ንሙሴ እንታይ ኢልዎ? ሙሴ ኢልዎ፣ ናብ ርእሲ እዚ ኸረን እዚ ንዓ ደይብ ኢልዎ። ምኽንያቱ እግዚኣብሔር መጀመርታ ናብ ርእሲ እቲ ኸረን እቲ ምስ ወረደ እንታይ ኢልዎ ንሙሴ? ደይብ ሕጂ ንዓ ኢልዎ። ናበይ? ናብ ርእሲ እቲ ኸረን። ኣብ ርእሲ እቲ ኸረን እግዚኣብሔር እዩ ዘሎ። ኣብኡ ግና ንሙሴ ድማ ኣብኡ ክነብር፣ ኣብኡ ክመላለስ ድማ ናብኡ ድማ እንደገና ጸውዖ። ሙሴ ኸዓ ደየብ። ኣምላኽ ኣብቲ ዝበረኸ ዝለዓለ፣ ኣብቲ ጫፍ ናይቲ ክብሪ ኣብኡ ክንከውን ይደልየና። ኣሜን ክሰምዕ? ካብ ኣምላኽ ንዓና ዝተበቀ ነገር የለን። ኣምላኽ በቃ ኣምላኽ፣ ከም ኣምላኽ ገይሩ ጀነረስ ኣምላኽ የለን። ኧረ ኣሜን ክሰምዕ? ኣምላኽ ማለት ሰብሲ እንተፍቂርካ እንተፈቲካ ይህበካ፣ ህያብ ይህበካ፣ ሻሂ የስትየካ፣ ዋትኤቨር ብዙሕ ነገር ይገብረልካ። ግን ስቲል ባውንድሪ ኣሎ። ካብዚኣ ግን that's my territory እዩ ዝብለካ ሰብ። ካብዚኣ ግን ሕዛእተያ፣ ናብዚ ግን ኣይትሕለፈኒ እዩ ዝብለካ። ከምኡ እዩ ሰብ። ምናልባት ሰብኣይን ሰበይትን ጥራይ እዮም ዝተኣታተዉ እምበረ ኣብ ካልእ ሪሌሽንሽፕ ተደኣ መጺኻ always there is boundary። ዝሃበ ይሃብካ፣ ዘኽበረ የኽብርካ፣ there is boundary። It's true፣ ሓቂ እዩ። ኣምላኽ ግን እንታይ ገይሩ መሲልኩም? እቲ ናቱ ኩሉ ንሕና ክህልወናስ ገይሩ እዩ። ኧረ ኣሜን ክሰምዕ? ንሙሴስ ናብቲ ዝወረዶ ጫፍ ናይቲ ኸረንሲ ናብኡ እዩ ንዓ ኢልዎ፣ ናብኡ እየ ንዓ ኢሉ ጸዊዕዎ። ኣብቲ ዝበረኸ፣ ኣብቲ ዝለዓለ። ኤፌሶን ምዕራፍ 5:17፣ ፍቕሪ ኣምላኽ ብኹሉ ዓይነት ዳይሜንሽን ክንፈልጦ፣ ዕምቀቱ፣ ስፍሓቱ፣ ውርዱ፣ ቁመቱ፣ ኩሉ ክንፈልጦ እሞ፣ እታ ንፍልጠት ሓለፍ ትብል ፍቕሪ ክርስቶስ ክትፈልጥዋ እሞ፣ ክሳዕ ኩሉ ምልኣት ኣምላኽ ክትመልኡ ኢሉ። ኣይገርምን? ክሳዕ ኩሉ። ኩሉ ናይ ኣምላኽ ምልኣት ክንመልእ እዩ ጎይታ ሂብና። ዘገርም እዩ። ኣምላኽ እዚ ገለ ዘትረፎ ነገር የለን። ኩሉ እቲ ዘለዎስ ክህልወናስ ክሳዕ እቲ ናቱ ምልኣት ክንኣቱ ሲ ጸዊዕና፣ እቲ ማዕጾ ድማ ጋህ ኣቢሉ ሲ ኣርሒዎ። እግዚኣብሔር ይባረክ። ኣይገርምን ኣሕዋተይ? ዝበቐቆ የለ፣ ዘትረፎ የለ፣ ነቲ ሓደ ወዱ ንዑ እኳ ይህብና። ከም ኣምላኽ ጀነረስ የለን። ኣረ ኣሜን ክሰምዕ። እስኪ ሓንሳእ ክብሪ ሃቦ። ሃሌሉያ። Thank you, Lord. Thank you, Father. I give you praise. No one is, no one, no one at all. ምንም ከም እግዚኣብሔር ሕያዋይ፣ ከም እግዚኣብሔር ለጋስ የለን። ነቲ ሓደ እንኮ፣ እንኮ ተልካ ክልተ ይትብልኒ ኢኻ። ሓደ ተልካ ክልተ ትብልኒ ኢኻ። እንኮ ተልካ ግን ኣብኡ ኢኻ ትውድእ። እንኮ ተልካ ክልተ ምባል። ነቲ ሓደ እንኮ ወዱ ንዑ ይሂብና። ክሳዕ ኩሉ ምልኣት ናይ ኣምላኽ ክንመልእ ድማ እቲ ደገ ርሒብ እዩ ከፊትዎ ጎይታ። ጎይታ ይመስገን። እስኪ ኣምላኽ በሉ፣ ዝበቐቐለይ ነገር የለን በሉ። ኣነ ባዕለይ ተዘይኣትየ እምበር በልዎ፣ በልዎ፣ በልዎ ጆም፣ ዝበቐቐለይ ነገር የለን። ፒሪየድ። ክትኣቱ ናትካ ክትገብር፣ ኦውን ክትገብር፣ it's up to you። ኣምላኽ ንዓኻ ዘይከፈቶ፣ ዘይሃቦ፣ ዘየዳለዎ ነገር የለን። ሓንቲ ግን ናትካ ክትገብሮ፣ ክትኣምን፣ ክትወስዶ፣ ምስኡ ክትሓብር፣ ኣብኡ ክትከውን፣ ጸብለል ክትብል፣ ምስ ኣምላኽ ክትጋጠም፣ እዚ ናትካ ዕድል እዩ። እግዚኣብሔር ይባረክ። ናትካ ጉዳይ ይኸውን ማለት እዩ። ብኣምላኽ ደረጃ ግን ዘይተገብረ፣ ዘይተዋህበ ነገር የለን። ኣብ ኤፌሶን 4:12 ከ እንታይ እያ ትብል? ብዛዕባ እቲ ግብሪ ኣገልግሎት ነቶም ቅዱሳን ምእንታን ከዕጥቕዎም ሲሉ ጎይታ ነታ ማሕበር ንገሊኦም ሃዋርያት፣ ነቢያት፣ ወንጌላውያን፣ መማህራን፣ ጓሶት ክኾኑ ሃበ ምስ በለ፣ ናብቲ ልክዕ ብጽሕና ክርስቶስ ምእንቲ ከብጽሕዎ። ናበይ? ናብቲ ልክዕ ናይ ክርስቶስ ብጽሕና። ኣይገርምን? እገርም እኳ እዩ። ንሰብ ተዕቢኻ እንተዕቢኻ ጽቡቕ ተጌርካስ እቲ ኩሉ ናትካሲ፣ I don't know፣ ከምኡ ዝህብ ሰብ ኣሎ ድዩ? ኣይረኣኹን። ጎይታ ግን እንታይ እዩ ዝገብር ዘሎ? ክሳዕ እቲ ናቱ ምልኣትን ብጽሕናን ክንበጽሕ ነታ ማሕበር ኢኪፕ ክገብርዋ እዞም ሓሙሽተ ኦፊስ እዚ ሂብዋ ይብል። ጎይታ ይባረክ። ነታ ማሕበር ክኩሕልዋ፣ ክምህርዋ፣ ከዕብይዋ፣ በቃ ኢኪፕ ገይሮም ሲ ናብቲ ናቱ ልክዕ ምልኣት ምእንቲ ከምጽዋ። ስለዚ እንታይ እየ ዝብል ዘለኹ? ኣምላኽ ሲ እቲ ናቱ ድሌት ንሰብ ንዓና ንዝደሓና ሲ እንታይ ይመስልኩም? እቲ ዝበለጸ ነገር ክህልወና እዩ። ኣሜን ክሰምዕ። ናብ ሓድሽ ኪዳን ኢና መጺና ዘለና። ዮሃንስ 10:10 እንታይ እያ ትብል? ሰራቒ ብጀካ ክሰርቕ፣ ክሓርድ፣ ከጥፍእ ኢሉ ንኻልእ ኣይመጽን እዩ። ኣነ ግና ኢሉ ህይወት ምስ ተረፉ ምእንቲ ክረኽባ ነዚ እየ ዝመጻኹ። ህይወት ጥራይ ዘይኮነስ ህይወት ምስ ምንታይ መሲልኩም? ትርፊ ዘለዎ ህይወት። ኣታ ኣሜን ክሰምዕ። ክርስትና ሲ ቀጨውጨው ክብለና ሲ ብሓቂ ኣይግባእን ይብለኩም ኣለኹ። ክርስትና ከኣበና ቀጨውጨው ክብለና ጣዕሚ ዘይብሉ ክኸውን ኣይግባእን እዩ። ምኽንያቱ እቲ ህይወት ጥራይ ዘይኮነስ ህይወት ምስ ተረፉ ዝበዝሐ ክኸውን፣ ዝተትረፍረፈ ክኸውን እዩ ጎይታ ዝደሊ። ሓደ ግዜ፣ ዝሓለፈ ግዜ ሙሴ፣ ፓስተር ሙሴ ክምህር ከሎ ከምዚ ኢሉ፣ ምሽ ኣነ መኪና ተዝገጩ ነይረ፣ ናተይ ፎልት ከዓ እንተዝኸውን ኢሉ። ዝክርዋ እታ ዘረባ ምስልያ ዝሃበና። ደሓር እቲ ዝተሃርመ ሰብሲ ደሓን መኪና ክዓሪ፣ መኪናይ ክዓሪ እየ እንተዝብለኒ እንታይ ገይርለይ ኢሉ? ምሕረት ኢሉና። ኦኬ፣ ደሓን መኪናይ ክዕሪ እየ፣ መኪናኻ ድማ ክዕርየልካ እየ እንተዝብለኒ ኸ እንታይ ኢሉና? ኣረ በጃኹም መልሱ። ኣረ በጃኹም መልሱ። ኣታ በጃኹም መልሱ። ጸጋ፣ ግሬስ ከኣ ይበሃል ኢልና። It's grace። ጸጋ ይበሃል ድማ እዚ። ኣነ ድማ ብኣ ክውስኸላ። ኣብታ ናይ ፓስተር ሙሴ ምስላስ ኣብኣ ኣናዘር ቶፒንግ ክገብር እያ። ፒሳ ክትእዙ ከለዎ ቶፒንግ እንታይ ክገብር ኣለኹ ምሽ? ቶፒንግ ክውስኸላ እየ ሕጂ ድማ ኣነ። እቲ ዝገጨኹሞ ሰብሲ ደሓን መኪናይ ከዕርያ እየ፣ መኪናኻ ድማ ከዕርየልካ እየ። ምዕራይ ጥራይ ኣይኮነን፣ ዝደለኻዮ ዓይነት መኪና፣ ካዲላክ፣ BMW፣ ማርቸደስ፣ ብራንድ ኒው ዚሮ፣ you can have it, you can get it እንተ ዝብለኩም ከ? That's what Christ did. ህይወት ምስ ተርፈ። ኣሜን ክሰምዕ። ሓጢኣት ነይሩናስ ኣዕሪና ጥራይ ኣይኮነን፣ ኣዕሪኻ ኣድሒንና ጥራይ ኣይኮነን። እንታይ ደኣ? ህይወት ምስ ተረፉ ድማ ንኻልኦት እውን ዝምቀል ህይወት። ሃሌሉያ። ንኻልኦት ዝወሃብ ህይወት ድማ ይህብና። ንኻልኦት ዝተርፍ ህይወት። እቲ ካብ ቤት መቕደስ ክወፅእ ዝነበረ ማይ፣ ህዝቅኤል ዝረኣዮ ማይ እኮ ክወፅእ ከሎ፣ ክዛወር ከሎ፣ ንኹሉ ዓይነት ዝተንከፎ ዘበለ ንህይወት እንዳኾነ እዩ ዝኸይድ ነይሩ። ኣሜን ክሰምዕ። ንኹሉ ዓይነት እንታይ ህይወት እንዳሃበ ዝኸይድ ዝነበረ ማይ እቲ ማይ እቲ። እቲ ካባኹም ዝወፅእ ጸጋ ህይወት እኮ ንዓኹም ጥራይ ዘይኮነ ንኻልኦት ህዝብታት ንበረኸት ዝኸውን ነገር እዩ። ጎይታ ይመስገን። የሱስ ጎይታ እዩ። ኣሜን ዶ ክሰምዕ? ስለዚ ህይወት ጥራይ ኣይኮነ ሂብና፣ ህይወት እስኪ በሉ ምስ ተረፉ ድማ ተረፍ ዘለዎ ህይወት። ኣገልግሎት እዚ እዩ። ንዓኻ ትኸውን እሞ እቲ ዝተረፈ ተገልግለሉ። ጎይታ ይባረኽ። ነታ ሰበይቲ ምስ ባረኸላ፣ እቲ ሒደት ዘይታ ምስ ባረኾ ኤልሳእ፣ ተናበርሉ፣ እቲ ተረፍ ድማ ንበርሉ። ኣሜን ዶ ክሰምዕ? ህይወት ተዋሂብና ኣሎ፣ ንንበረሉ፣ እቲ ወሓዚ ድማ ነገልግለሉ። ጎይታ ይባረኽ። ህይወት ምስ ተረፉ እዩ ተዋሂብና። ኧረ ኣሜን ክሰምዕ። ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ሃሌሉያ። ያ ህይወት ምስ ተረፉ ምእንቲ ክረኽባ እየ ነዚ ዝመጻእኹ ኢሉ ጎይታ የሱስ። ሮሜ 5:17፣ I love this word። እዚ ቃል እዚ ይባርኸኒ፣ ደስ ይብለኒ። እንታይ እዩ ዝመስኩም? ብዛዕባ ኣዳምን ብዛዕባ የሱስን እናወዳደረ ክመጽእ ከሎ፣ ብዛዕባ ኣዳምን ብዛዕባ የሱስን እንዳነገረ ክመጽእ ከሎ እንታይ ኢሉ መሲልኩም? በቲ ሓደ ሰብኣይ ማለት ብኣዳም ሓጢኣት ናብ ኩሉ ሰብ ሓለፈ፣ ሞት ድማ ናብ ኩሉ ሰብ ሓሊፉ ኢሉና። በቲ ሓደ የሱስ ድማ ጽድቂ ህይወት ናብ ሰብ ሓሊፉ ምስ በለ፣ ጥቕሲ 17 ምስ መጸ ግና፣ እቶም ትርፊ ጸጋን ውህበት ጽድቂ ኣምላኽ ዝተቐበሉ ግና ኢሉ። በቲ ሓደ የሱስ ኣብ ህይወት ኣዝዩ ብዙሕ ክገዝኡ እዮም። በጃኹም እዚኣ ክንብላ ኢና፣ እዚኣ ክንብላ ኢና፣ እዚኣ ክንብላ ኢና፣ እዚኣ ክንብላ ኢና። ሃሌሉያ! የሱስ ጎይታ እዩ። ኣሜን ዶ? ሃሌሉያ! እቶም ትርፊ ጸጋ እስኪ በሉ፣ ውህበት ጽድቅን ዝተቐበሉ ግና በቲ ሓደ ኢየሱስ ኣብ ህይወት ኣዝዩ ብዙሕ ክገዝኡ እዮም። በጃኹም ኣጠቕዑ እዚኣ። ሃሌሉያ፣ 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 ሃሌሉያ። በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ። ኣታ በጃኹም ኣዝዩ እስኪ በል በጃኹም። ኣዝዩ ብዙሕ ክንገዝእ ኣብ ህይወት ብጎይታ ኮይኑልና እዩ። ኩነታት ኣይትረአ፣ ኩነታትኪ ትረኢ፣ እቲ ቃል ሓቂ፣ ምስቲ ቃል ተሰማማዕ። ኣነ ኣብ ህይወት ክገዝእ እየ በል። ሃሌሉያ። ክርስትና ሓደ ነገር እዩ። ምስ ስምዒትካ ኣይኮንካን ትኸይድ፣ ምስቲ ቃል ኢኻ ትኸይድ። ኧረ ኣሜን ክሰምዕ። ስምዒትካ ዝብለካ ሕጂ right now ካልእ ክኸውን ይኽእል እዩ። እቲ ቃል ግን ካብ ስምዒትካ ንላዕሊ እዩ። ነቲ ቃል በቃ ነቲ ቃል፣ ክርስትያን ከኣ ብእምነት እምበር ብምርኣይ ወይ ከኣ ብስምዒት ኣይመላለስን እዩ። ኧረ ኣሜን ክሰምዕ። ስለዚ እግዚኣብሔር ይባረኽ። ነቲ ቃል እመኖ፣ ነቲ ቃል ተዛረቦ፣ ነቲ ቃል ናትካ ግበሮ፣ ኦን ግበሮ። You know what? እቲ ቃል ሚራክል ክገብር እዩ ኣብ ህይወትካ። ቃላይ ካብ ዝሓልፍ ሰማይ ምድርን ክሓልፍ ይቐልል። ተወዲኡ በቃ። ነቲ ቃል ስቲክ ጌርካ ሓዞ፣ ደው በል ኣብቲ ቃል። ስምዒትካ ኣይተኽብሮ። ስምዒት up and down ክኸውን ይኽእል እዩ። ግን እቲ ቃል ግን ጽኑዕ እዩ። ቃለይ ካብ ዝሓልፍ ሰማይ ምድርን ክሓልፍ እንታይ ይኸውን? ይቐልል። በቃ። ስለዚ እግዚኣብሔር ይመስገን ኣብ ህይወት ኣዝዩ ብዙሕ ክገዝኦ እዮም። እሞ ኣነ ደኣ ህይወተይ እዚ እንድዩ ዝመስል፣ ሓንቲ ጥዕይቲ ስራሕ እኮ ዘይብለይ፣ ኣነ ደኣ እሞ እንታይ? Don't ever give up። ጥራይ ተዛረብ። ካልኣይ ነገር፣ እዚ ሎማዓንቲ ንሪኦ ዘለና መንፈሳዊ በረኸታትና እዩ። መንፈሳዊ በረኸት ምስ መጸ፣ እቲ ስጋዊ ቀጥ ክብል እዩ፣ ባዕሉ እዩ ክመጽእ። ፕሪንስፕል እዩ። እዚ ኣብ ካናዳ ኣይሰርሕን እዩ ዝበሃል ነገር የለን። እሰርሕ እዩ። ኣብ ኩሉ ዓለም ዝሰርሕ ትኹል ቃል እዩ። ኧረ ኣሜን ክሰምዕ። እቲ መንፈሳዊ ዓለም እንድሕር ገዚእካዮ፣ እቲ ስጋዊ ዓለም ቀጥ ኢሉ ባዕሉ እዩ ተሰሪዑ ዝመጽእ። በረኸት ኣምላኽ ክረኽበካን ክስዕበካን እዩ ትጽሑፍ። ወይ ብቕድሚት ጎፍ ክብለካ እዩ፣ ወይ ብድሕሪት ድማ ንዓባ ጽንሓኒ ከርክበካ ኣይከኣልኩን ኢሉ ክስዕበካ። እግዚኣብሔር ይባረኽ። ኣሜን ክሰምዕ። ሰሎሞን ጥበብ ለሚኑ። እንታይ ኢኻ ትደሊ ምስ ተባህለ፣ መንፈሳዊ ነገር ኣቐዲሙ። መንፈሳዊ ነገር ምስ በለ፣ እንታይ ኢኻ? ኣነ መንእሰይ ጎበዝ፣ ኣብ ሑጻ ዝምብጽሑ ህዝቢ ነብር ኣለኹ። ከመይ ገይረ ነዚ ህዝቢ እዚ ክፈርዶ ይኽእል? ነዚ ህዝቢ እዚ ክፈርዶ ክኽእል ምእንቲ፣ እወ፣ ጥበበኛ ልቢ ንባርያኻ ሃቦ ምስ በሎ፣ ነዊሕ ዕድመ፣ ገንዘብ፣ ሃብቲ፣ ነብሲ ጸላእትኻ፣ ካልእ ነገር ስለ ዘይለመንካ፣ ፍርዲ ንምፍላይ ግና ጥበብ፣ መንፈሳዊ ነገር፣ ልበይ ዘዕርፍ ነገር ስለ ዘቐደምካ፣ ካልእ ዘይነበሮ፣ ቅድሚ ሕጂ ዘይብሉ፣ ድሕሪ ሕጂ እውን ዘይህልዎ ሃብትን ክብረትን ድማ ወሲኸካ ኣለኹ ኢልዎ። ተወሳኺ እዩ ኣሕዋት። ቀንዲ ነገር ኣይኮነን፣ ዝመጽእ ነገር እዩ። መንፈሳዊ ነገር ከነውሕስ ይግባኣና እዩ። መንፈሳዊ ነገር ኣብቲ ዝግባኣና ተመጺና፣ ነገራት ባዕሎም እዮም ድመጹ፣ ባዕሎም እዮም ድመጹ። ተጸዋዊዖም ተኣኻኺቦም ባዕሎም እዮም ዝመጹ። ቃል ኣምላኽ ብዘቐደምካ መጠን ባዕሎም እዮም ዝመጹ። የሱስ ብዝሰማዕኻ መጠን ባዕሎም እዮም ዝመጹ። ኧረ ኣሜን ክሰምዕ። ለይቲ ሙሉእ ጽዒርናስ ሓንቲ እኮ ኣይሓዝናን ኢሎሞ። ለይቲ ሙሉእ ኢና ጽዒርና፣ ግን ጥር ትብል ዓሳ የላን። የሱስ ግና መርበብኩም ዘርግሕዎ፣ ዓሳ ንምሓዝ ዘርግሖ። እቲ ቃል ሒዞሞ፣ ነቲ ቃል ኣሜን ብቓልካ። ለይቲ ጽዒርና ኢና ግን ወላ ሓንቲ፣ ብቓልካ ግን ነዚ መርበብ እዚ ንሰዶ፣ ስዱ ምስ ኣበሎ ፊስካ ተነፊሑ ካብ ሰማይ። ኣብ ዘለኹም ኩልኹም ዓሳ ደቂስኩም ዘለኹም፣ ተሓቢእኩም ዘለኹም፣ ዋትኤቨር ኣብ ዘለኹም ሃለኹም፣ ናብዚ ናይ ጴጥሮስ ኔት ያላ። ሃሌሉያ! ኢየሱስ ጎይታ እዩ። ፒሪየድ። ኩሎም ካብ ዘሎ፣ ለይቲ ሙሉእ ተሓቢአን ዝሓደራ ዓሳታት ኩለን ኣታ ተኣዚዝና ኢና፣ ስቕ ጥራይ ተነጊርና ኢና። በቲ ልዕል ናይ ሰማይ ናይ ምድሪ ጎይታ ተነጊርና ኢና። ሰጠጠጠጠጠጠጠ ኔት ናይ ያዕቆብ ናይ ጴጥሮስ ክሳዕ ዝቕደድ ዝኣክል መሊኡ። ኩነታት ሰርዓልካ እዩ። ጥራይ ንዑ ጥራይ ኣቐድሞ። ኣሜን ክሰምዕ። ኢየሱስ ጎይታ እዩ። ሃሌሉያ። ስለዚ ኣብ ህይወት ኣዝዩ ብዙሕ ክገዝኦም ኣልቲሜት ናይ ኣምላኽ ዲዛየር፣ ድሌት ልቢ ኣምላኽ ንዓና ኣብቲ ዝበለጸ ክንከውን እዩ። ብመንፈሳውነት ዝገዘአና ሰባት ኣብቲ ክርስቶስ ዘቐመጠና ኣብኡ ንመላለስ ክንከውን እዩ። ቅልጥፍ ቅልጥፍ ኢለ ሓደ ሓሙሽተ ሓሳብ ክዛረብ እየ ምስ ግዜ ማለት እዩ። ስለዚ ጳውሎስ ኣብዚ እንታይ እዩ ዝብል ዘሎ? ኣንተ ወይ ንእሸይ መብርሂ ብዛዕባ ማሕበር ቆሎሴ ሂበ ነይረ፣ ሕጂ እሱ ኣይክህብን እየ ምስ ግዜ ማለት እዩ። ጳውሎስ ነዛ ማሕበር እዚኣ ኣይፈልጣን እዩ። ኤጳፍራስ ዝበሃል ሰብ ካብዚ ማሕበር እዚ መጺኡ ንጳውሎስ ኣብ ሮማ ረኺቡ ብዛዕባ እዛ ማሕበር እዚኣ ነጊርዎ። እዛ ማሕበር እዚኣ ጳውሎስ ብኢዱ ዳይሬክትሊ ዝመስረታ ማሕበር ኣይኮነትን። ግን ካብ ኤፌሶን ኮይኑ ሰባት የዋፍር፣ ሚሽነሪ የዋፍር ስለ ዝነበረ ግና ኤጳፍራስ ካብቶም ሓደ መዓይቲ እዩ ከይዱ እንታይ ገይርዋ? ነዛ ማሕበር እዚኣ መስሪትዋ ማለት እዩ። ስለዚ ዋንነት ይስምዖ ነይሩ ጳውሎስ፣ እዛ ማሕበር እዚኣ ዋንነት ይስምዖ ነይሩ ማለት እዩ። ስለዚ ኤጳፍራስ ኣብቲ ግዜ እቲ ነታ ማሕበር ዘናውፁ ኣዝዮም ክፉእ ዝኾነ ኣይዲዮሎጂ ዘለዎም ሓሳባት ነታ ማሕበር ዘናውፅ ፍልስፍናታት ስለ ተላዕለ፣ ሃይማኖታዊ ነገር ብዙሕ ነገር ስለ ተላዕለ፣ እዚ ነገር እዚ ድማ ልዕሊ ዓቕሚ ኮይንዎ ክምልሶ ስለ ዘይከኣለ፣ ገለ ምኽሪ ክረክብ ካብ ቆሎሴ ንሮማ ከባቢ 1000 ማይልስ ተጓዒዙ ንጳውሎስ ምኽሪ ክረክብ ከይዱ ሰብኣይ እዚ። ስለዚ ብመንፈስ ቅዱስ ታሪኽ ናይታ ቤተ ክርስቲያን እንታይ ይመስል ንጳውሎስ ጽቡቕ ገይሩ ኣዘንትዩ ነጊርዎ። ጎይታ ይባረኽ። ስለዚ ጳውሎስ ድማ ነዚ ነገር እዚ ምእንትን ክፈትሕ እዛ ደብዳቤ እዚኣ ጽሒፉ ንትቂቆስ ልኢኹ፣ ኣንብባ እዛ ደብዳቤ ኢሉ ናብ ቆሎሴ ልኢኽዎ ማለት እዩ። ስለዚ እታ ደብዳቤ ብዙሕ ነገር ትእርም ነገር ኣለዋ፣ ተተባብዕ ነገር ኣለዋ። ክርስቶስ ዝገበሮ ነገር ምስ ነገሮም ናብዛ ምዕራፍ እዚኣ ምስ መጸ እንታይ ኢልዎም? ደጊም ምስ ክርስቶስ ተንሲእኹም እንተ ደኣ ኮይንኩም ኢሎም፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ናይ ላዕሊ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም ኢሎም። ኣምላኽ ይመስገን። ምስ ክርስቶስ ተንሲእኹም እንተኾንኩም ትብል ዘላ እታ ትኽክል ኣባህላኣ ከምዚኣ ክትከውን ዘለዋ። ብሓድሽ ህይወት ንኣምላኽ ዝኸውን ህይወት ምእንቲ ክትነብሩ፣ ስታንዳርድ ናይ ኣምላኽ ዝመልእ ህይወት፣ ጸብለል ዝበለ ዕዙዝ ህይወት ምእንቲ ክትነብሩ ምስ ክርስቶስ እንታይ ኮንኩም ኢኹም? ተንሲእኩም ኢኹም። ኣሜን ክሰምዕ። ምስ ክርስቶስ ዝተንሳእና ንኣምላኽ ዝበቅዕ ህይወት፣ ብሉጽ ህይወት ምእንቲ ክንነብር፣ ልኹስስ ክንብል ዘይኮነ፣ እቲ ዝበለጸ ህይወት ናይ ጎይታ ምእንቲ ክንነብሮ እዩ። ስለዚ እዚ ተደኣ ኮይኑ፣ ተንሲእኹም ተደኣ ኮንኩም በዓል ሕጂ ኢሉ፣ ነዚ ዓይነት ህይወት ድማ ክትነብሩ፣ ዝበለጸ፣ ዝዓዘዘ፣ ጸብለል ዝበለ ህይወት ክትነብሩ ምእንታን ዝግባኣኩም ነገር እንተሎ እዚ እዩ። እሱ ድማ ኣብ ላዕሊ ዘሎ ድለዩ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ኣብኡ ዘሎ ድለዩ፣ ንዑ ድማ ሕሰቡ። ኣቓልቦኹም፣ ኩሉ ዓይነት ሓሳብኩም ብምልኡ ኣብቲ ናይ ላዕሊ እንታይ ግበርዎ? ኣውድቕዎ እዩ ዝብሎም ዘሎ ጳውሎስ። ናይ ላዕሊ ድለዩ፣ ናይ ላዕሊ ድማ ሕሰቡ ይብል ኣሎ። ናይ ላዕሊ ክትሓስብ እንተኾንካ፣ ናይ ላዕሊ ኸዓ ክትደሊ እንተኾንካ፣ ኣብ ላዕሊ እንታይ እዩ ዘሎ? ስቕ ኢልካ ብዛዕባ ላዕሊ ትሓስብን ኢኻ መቸም። ወይ ድማ ክትሓስብ ተኾንካስ ትፈልጦ ነገር ኢኻ ትሓስብ። ትደሊ እንተኾንካ ትፈልጦ ነገር ኢኻ ክትደሊ ትደሊ ማለት እዩ። ዘይትፈልጦ እንተ ደኣ ኾንካ ፈጺምካ ክትደሊ ኣይትኽእልን ኢኻ ማለት እዩ። ስለዚ እቲ ኣብ ላዕሊ ዘሎ እንታይ ምዃኑ ክንፈልጥ ይግባኣና እዩ። ኣሜን ዶ ክሰምዕ? ኣርእስተይ እዚ እዩ። ናይ ላዕሊ ዝደሊ ሰብ ብሉጽ ህይወት ይነብር። ናይ ላዕሊ ዝነብር ሰብ ወይ ከዓ ብሉጽ ህይወት ይነብር። ኣሜን ዶ ክሰምዕ? ሎሚ ጥቓኹም ዘሎ ሰብ ከም በልዎ፣ ሎሚ ናይ ላዕሊ ክትደሊ ጎይታ ደልየካ ኣሎ በሎ። በጃኹም በሉለይ። ናይ ላዕሊ ክንሓስብ፣ ናይ ላዕሊ ክንደሊ። ኣብ ላዕሊ እምበኣር እንታይ እዩ ዘሎ? ሎማዓንቲ ኣብ ላዕሊ እንታይ ኣሎ? ሓሙሽተ ነገር ከርእየኩም ክፍትነ። ኣብ ላዕሊ ዘሎ፣ ኣብ ላዕሊ እተቐመጠ፣ ንሕና ክንሓስቦ፣ ንሕና ክንደልዮ ዘለና ነገር ሓደ ሓሙሽተ ነገር ክነግረኩም እየ። ቀዳማይ ካብቶም ሓሙሽተ ቀዳማይ እንታይ ይመስልኩም? እቲ ኣብ የማን ኣምላኽ ባዕሉ ዝተቐመጠ ክርስቶስ። ኣሜን ክሰምዕ። እቲ ቀዳማይ ንደልዮ እንተ ደኣ ኮይኑ፣ እቲ ባዕሉ ኣብ የማን ኣምላኽ እንታይ ዝኾነ ዝተቐመጠ የሱስ ክርስቶስ፣ ንዕኡ ኢና እንታይ ንገብሮ? ንደልዮ። እዚ የሱስ እዚ ኣብ የማን ኣምላኽ ዝተቐመጠ ዝሰዓረ የሱስ እዩ። ሓይሊ ሞት ኣጽኒዑ ክሕዞ ዘይከኣለ፣ ድሕሪ ሳልስቲ ብሓይሊ መንፈስ ቅዱስ እንታይ ዝኾነ? ዝተንስአ የሱስ እዩ። ጎይታ ይባረኽ። ኣሜን ዶ ክሰምዕ? እቲ ዝነበሮ መቓብር ቅድሚ ምኽፋቱ የሱስ ኦረዲ እንታይ ኮይኑ? ተሲኡ። እግዚኣብሔር ይመስገን። ከፊቱ ተራእይዎ ድማ ኣብኡ ይነበረ። እንታይ ኮይኑ? ብሓይሊ መንፈስ ቅዱስ ተሲኡ። ምስ ተስአ ድማ ኣብ የማን ክብሪ ኣምላኽ ኣብቲ ራይት ፖዚሽኑ ድማ ኣብኡ ድማ ተቐሚጡ። ኣብ ሰማይ ዘሎ ዝተቐመጠ የሱስ እዩ። ኣሜን ዶ ክሰምዕ? ዝሰዓረ የሱስ፣ ሞት ኣጽኒዑ ክሕዞ ዘይከኣለ የሱስ፣ ንኹሉ ሓይሊ ስዒሩ፣ ብሓይሊ ድማ ዓሪጉ፣ ኣብቲ ናይ ክብሪ ቦትኡ እንታይ ዝኾነ? ዝተቐመጠ የሱስ እዚ ኣብ ሰማይ ዘሎ። እዚ የሱስ እዚ ድማ ናትና ነገርናን መሰልናን ናይ ሓጢኣትና፣ መርገምና፣ ሕማምና፣ ጉዳይና ኩሉ ድማ ዕዳ መርገም ኣብ መስቀል ከፊሉ ድማ ነገርና ዝወድአ እሞ ስዒሩ ዝተቐመጠ ኢየሱስ እዩ። ኣሜን ዶ ክሰምዕ? መዝሙር ዳዊት 9:4 እንታይ ይብል? ነገረይን መሰለይን ወዳእኻ እሞ ጻድቕ ፈራዲ ኮይንካ ኣብ ዙፋንካ እንታይ ኮንካ? ነገርና ወዲእዎ ኢየሱስ። ኣሜን ዶ ክሰምዕ? ሓጢኣትና ዝምልከት፣ መርገምና ዝምልከት ኩሉ ኣብ መስቀል እንታይ ገይርዎ? ወዲእዎ። ኣብ ዙፋን ድማ ስዒሩ እንታይ ኮይኑ? ተቐሚጡ። ነዚ ዝሰዓረ ኢየሱስ ክትጥምቶ ከለኻ ኣብዚ ምድሪ እዚ ጸብለል እናበልካ ኢኻ ትነብር። ናብቲ ጀማርን ደምዳምን እምነትና ዝኾነ ክርስቶስ ንጠምት ኢሉ ምሽ? ነዚ ኢየሱስ እዚ ክንጥምቶ ከለና ኣብዚ ዝተጎንበሐ ህይወት ኣይትነብርን ኢኻ። እንታይ ደኣ? ጸብለል ዝበለ ህይወት። ናብኡ ዝጥምቱ ገጾም ፈጺሙ እንታይ ኣይከውን እዩ? ኣይሓፍርን እዩ። እንታይ ደኣ? የንጸባርቕ። እግዚኣብሔር ይባረኽ። ኮራኹር ኣናብስ ይስእኑን ይጠምዩን። እቶም ንእግዚኣብሔር ዝጽበዩ ግና ሓይሎም ከም ንስሪ ይኾን እዩ፣ ይሕደስ። ኣይሓፍሩን ድማ እዮም ኢልና። ኣይጠምዩ፣ ኣይሓፍሩን። Why? Because they always look unto him. ንጎይታ ስለ ዝርእይዎ፣ ንጎይታ ስለ ዝደልይዎ። ሙሴ ንጎይታ ካብ ምድላይ ተላዕለ ሰብ ክሪኦ ክሳዕ ዘይክእል ገጹ የንጸባርቕ ነይሩ። ጎይታ ይባረኽ። ኣሕዋቴ፣ ሎሚ ክርስትናና ክርስቶስ እንድሕር ጠሚትና፣ ካብኡ ካብ ክብሩ ተላዕለ ተማቒልና፣ ብርሃን ዘለዎም ሰባት እምበረይ፣ ጸብለል ዝብሉ ሰባት እምበረይ፣ ከም ተስፋ ዘይብሎም ሓዚና ኣይንኸይድ ናብዛ ምድሪ እዚኣ። ኣረ ኣሜን ክሰምዕ። እቲ ዝድለየና ግን እንታይ እዩ? ነቲ ስዒሩ ዝተንስአ ጎይታ፣ ኣብ መስቀል ድማ፣ ካብ መስቀል ሞይቱ፣ ካብ መቓብር ድማ ዝተንስአ፣ ኣብ የማን ግርማ ኣምላኽ ድማ ዝተቐመጠ ኢየሱስ፣ ንዕኡ ግና እንታይ ክትገብር? ክትጥምቶ ክትደልዮ ኣለካ፣ ክትሓስቦ ኣለካ። እዚ ኢየሱስ እዚ ካልእ ድማ ኣብ ላዕሊ ኮይኑ ድማ ኣብ የማን ኣምላኽ ድማ ዝረኣየልካ ኢየሱስ እዩ። ለይትን መዓልትን ስሌኻ ዝልምን ዝማልድ ድማ እዩ። ኣረ ኣሜን ክሰምዕ። ኣብ ቅድሚ ኣቦስ ብዛዕባኻ እንታይ ዝኸውን እዩ? ዝረኣየልካ ኢየሱስ፣ ዝጣበቐልካ ኢየሱስ። ንስኻ ኣብ ምድሪ ጸብለል ክትብል ክትዕወት ለይትን መዓልትን ነቒሑ እንታይ ዝገብር? ዝነቕሓልካ፣ ዝጽልየልካ፣ ዝማልደልካ ኢየሱስ። ኢየሱስ እናጸለየልካ ከመይ ኢልካ ትሰንፍ? ከመይ ኢልኪ ትሰንፊ ሓፍተይ? የሱስ ዝኣክል ብሰማያት ዝሓለፈ ሊቀ ካህን ኣብ ሰማይ ኩሉ ግዜ ይረኣየልኪ ኣሎ፣ ይረኣየልካ ኣሎ። He always represents you and he always prays for you, interceding for you. እግዚኣብሔር ይባረኽ። ስለኻ ይጽሊ፣ ስለኻ ይማልድ፣ ስለኺ ይጽሊ፣ ስለኺ ይማልድ። ጎይታ ይባረኽ። ኣብ ቅድሚ ኣቦ ዝረኣየለ የሱስ ኣለና። ኣሜን ዶ? ኣብ ሰማይ እምበኣር ብዛዕባይ ነገረይ መሰለይ ዝወደእ ዝጣበቕ ኣብ ኣቦ ዝረኣየለይ ዝሰዓረ የሱስ፣ ስዒረ ድማ ክመላለስ ዝደልየኒ የሱስ እዩ ዘሎ። ንዑ ብምጥማተይ ጸብለል ዝበለ ህይወት ኣብዚ ምድሪ እዚ ክነብር እኽእል እየ። ሃሌሉያ። ነተን ሸውዓተ ማሕበራት ኮመን ወርድስ ዝተባህለን ቃላት ኣሎ። ካብቲ ሓደ ኮመን ወርድስ ነቲ ዝስዕር ድማ፣ ነቲ ዝስዕር ድማ፣ ነቲ ዝስዕር ድማ እናተባህለ ተነጊርዎን ኣሎ። ንምንታይ ክትስዕር ይጽበየካ? ምኽንያቱ ስዒሩ ተቐሚጡልካ እዩ። ስዒሩልካ ስለ ዝኾነ ክትስዕር ይጽበየካ እዩ። ኩሉ ሰብ ናብ ዓወት ብክርስቶስ ኢየሱስ ዝመርሓካ ኣምላኽ ስለ ዝኾነ፣ ንሕና በቲ ዘፍቀረና ካብ ሰዓርቲ ኣጸቢቕና ንበልጽ ስለ ዝኾንና፣ He expect you to be overcome over everything. ክብሪ ንኣምላኽ ይኹን። እረ ኣሜን ክሰምዕ። እረ ኢየሱስ ጎይታ እዩ። ስለዚ ኣብ ሰማይ መን ኣሎ? ዝሰዓረ፣ ዝተቐመጠ፣ ተረጋጊኡ ኣብ ዙፋኑ ቁድጭ ኢሉ ዘሎ ኢየሱስ። ዝሰዓረ ጥራይ እዩ ዝቕመጥ እኮ። ሳክሰስ ዝኾነ ሰብ እንታይ እዩ ዝገብር? ኣራጢጡ ኣብ ጽቡቕ ወንበር እንታይ ይኸውን? ይቕመጥ። ዘይሰዓረ ወይ ከዓ ክስዕር ዝጋደልከ ናብትን ናብትን ጸፋዕፋዕ ይብል ማለት እዩ። ኢየሱስ ግን ስዒሩ ተቐሚጡ እዩ። ካልኣይ፣ ኣብ ሰማይ ዘሎ ካልኣይ ሰብ መን መሲልኩም? ካልኣይ ንደልዮ። ምስ ክርስቶስ ኣብ ኣምላኽ እንታይ ዝኾነ ዝተሰወረ ሓድሽ ናትና መንነትና ሰብ ድማ ኣሎ። እዚ ሰብ እዚ ኣብ ሰማይ ዘሎ። ኣሜን ዶ ክሰምዕ? እዚኣ ክትባረኸኩም እያ፣ ባሪኻትና እያ፣ ከጽንዓ ከለኹ። ማለት፣ ምስ ክርስቶስ ሲ ኣብ ኣምላኽ ሲ ኣብ ሰማይ እንታይ ኮይና ኣለና ይብል እቲ ቃል? ተሰዊርና ኣለና። እዚ ምስ ኣምላኽ ዝተሰወረ ኣብርሃም፣ እቲ ፍጹም ዝደሓነ፣ ብእግዚኣብሔር ዝደሓነ ፍጹም ዝኾነ ኣበር ዘይብሉ፣ ቅድሚ ምስራት ዓለም ኣምላኽ ኣብቲ ልቡ ኣብቲ መንፈሳዊ ዓለም ዝሓሰቦ፣ ሕጂ ድማ ድሕሪ ምድሓኑ ድማ ረኺቡ ኣብ ልቡ ዘቐመጦ ፍጹም ሰብ እዩ። ኣሜን ክሰምዕ። ኣታ ኣሜን ኣይተረዳእትኩም እዚኣ። እዚ ኣብ ኣምላኽ ተሰወረ ሰብ፣ እዚ ሰብ እዚ እቲ ፍጹም ማንነትና ብመልክዕ ኣምላኽን ጽድቅን ብቅድስናን ዝተፈጥረ ሓድሽ ሰብ ዝብሎ፣ ሓጢኣት ዘይብሉ ፍጹም ዝኾነ፣ ኣብ ሰማይ ዘለዉ መናፍስቲ ብምሎም ፍጹማት እዮም። ስቲል መንፈስና ድሒን እዩ። ኣብ ምድሪ ስለ ዘለና ግና ፍጹማን ኣይኮንናን። ስለዚ ምድሓንና እንታይ ክንገብር ኣለና? ክንፍጽም ኣለና። እቲ ኣብ ልቢ ኣምላኽ ዝተሰወረ በረኸት፣ ኣብ ልቢ ኣምላኽ ዘላ ሰላም፣ ኣብ ልቢ ኣምላኽ ዘሎ ሽምኩም ድማ የትብሉ እቲ ሓድሽ ማንነት ኣምላኽ ብክርስቶስ ኣብ ኣምላኽ ዝተሰወረ ግና ንሱ ፍጹም እዩ። ጎይታ ይባረኽ። ኣሜን ዶ ክሰምዕ? ምዕራፍ 6፣ ምዕራፍ 12 ዕብራውያን እንታይ ኣሎ? ንስኻትኩም ሲ ናብቲ ህርህር ዝብል ሓውን ከረን ሲና ናብኡ ኣይበጻሕኩምን። ንስኻትኩም ሲ ናብ ከረን ሲና ኣይበጻሕኩምን ምስ በለ፣ ንስኻትኩም ሲ ናብ ከረን ጽዮን ኢሉ፣ ናብቶም ኣእላፋት መላእኽቲ፣ ናብቶም ቅዱሳን፣ ናብ ፍራዲ ኩሉ ኣምላኽ ዝኾነ፣ ናብቶም ዝጸደቑ፣ ናብቶም ፍጹማን መናፍስቲ ናብኦም ኢኹም በጺሕኩም። ኣብ ሰማይ ዘለዉ መናፍስቲ ፐርፌክት እዮም፣ ሓጢኣት የብሎም፣ ገለ የብሎም፣ ከም ኣምላኽ ዝጸደቑ እዮም። ኧረ ኣሜን ክሰምዕ። እዚ ኣብ ኣምላኽ ዝተሰወረ ሰብ እምበዓር እግዚኣብሔር ይባረኽ። ምስ ክርስቶስ ኣብ ኣምላኽ ተሰዊርና ኣለና ዝበሃል ዘሎ ሰብ እቲ ፍጹም ዝኾነ ሰብ እዩ። ነዚ ሰብ እዚ ክነጽንዖ፣ ነዚ ሰብ እዚ ክንደልዮ፣ ነዚ ሰብ እዚ ክንፈልጦ ዲስካቨር ክንገብሮ እሞ ኣብ ምድሪ ክንነብሮ ይግባኣና እዩ። ኧረ ኣሜን ክሰምዕ። እዚ ሰብ እዚ ክርዳእካ ተጀሚሩ ማለት እቲ ሓድሽ ማንነትካ ክርዳእካ ተደኣ ጀሚሩ ኣብ ምድሪ ዝጸብለለ ብሉጽ ህይወት፣ ዕዙዝ ህይወት እንዳነበርካ ኢኻ ትኸይድ። ኣሜን ክሰምዕ። ጳውሎስ ነዚኣ ከተብርሃልኩም ምእንትን ሓንቲ ጥቕሲ ክበኩም። ጳውሎስ፣ ፊልጲ ምዕራፍ 3 ጥቕሲ 12 ዝብል ኣላ። ኣነ ኢሉ ከምቲ ብእኡ ዝተረኸብኩ፣ ብመን? ብእኡ ብኣምላኽ ተረኺበ። ኣምላኽ ረኺብና እዩ። ኣሜን ዶ ክሰምዕ? ማለት ከመይ ረኺብና ማለት? ኣምላኽ ቅድሚ ምስራት ዓለም ዲዛይን ክገብረና ከሎ ዝነበረ እሱ እዩ ረኺቡ። ኣሜን ዶ? ኣብ ልቡ ዝነበርና ሰባት ኢና። ደሓር ግን ጠፊእና። ዳሕራይ ግን ምስ ረኸበና እግዚኣብሔር ይባረኽ፣ ኣብ ልቡ ከዓ መሊሱ እቲና። ስለዚ ኣብ ክርስቶስ ኣብ ኣምላኽ ተሰዊርና ዘለና። ሃሌሉያ። ስለዚ እግዚኣብሔር ይባረኽ፣ ኣነ ከምቲ ብኡ ዝተረኸብኩ ኢሉ፣ ከምኡ ንርእሰይ ክረኽቦ እንታይ ይገብር ኣለኹ ኢሉ ይጽዕር፣ ይጎይ ኣለኹ። ቅድሚ ሕጂ ከም ዝረኸብክዎ ኣይመስለንን፣ ነገር ግን ናይ ድሕሪት ነገር እናሓደግኩ ናብቲ ሕንጹጽ ዕላማ፣ ናብቲ ዓስቢ ዓወት፣ ናብቲ ናይ ላዕሊ ጻውዒት ንቕድሚት ኣቢለ ፕረስ ኦን ይገብር፣ ይደፍእ ኣለኹ፣ ይጎይ ኣለኹ ይብል ጳውሎስ። ነቲ ብኣምላኽ ዝተረኸበ ሓድሽ ሰብ ንዑ ብምልኣት ክረኽቦ ይደሊ ኣለኹ። ንዑ ኣብ መሬት ክነብሮ ይደሊ ኣለኹ። ጳውሎስ ምስዚ ኩሉ ክቡር ነገራቱ ስቲል ግና እቲ ብኣምላኽ ዝተረኸቦ ምርካብ he was trying to find out፣ ክረኽቦ ግን ይጽዕር ነይሩ። ይጽዕር ኣለኹ ኢሉ። ስለዚ እግዚኣብሔር ይመስገን፣ እዚ ሕጂ እስኻ ንሕና ንነብሮ ዘለና ህይወት እቲ ትኽክል ኣምላኽ ዝደለዮ ህይወት ከም ዘይኮነ ከርእየኩም። ነዚ ፍጹም ሰብ ኣብ ኣምላኽ ተሰወረ ሰብ ንዕኡ ክርዳእና፣ እቲ ኣይደንቲቲ ናትና ክርዳእና ክንፈልጦ ምስ ጀመርና ኣብ ምድሪ ንነብሮ ናብራ ኣብ ላዕሊ እዩ ብሩኻት ኣሕዋተይ። ኣብ ታሕቲ ኣይንነብርን ኢና። ኣኽናፍና ተዘርጊሑ ኣብቲ ዝግባኣና ቦታ ኣብኡ ኢና ክንመላለስ ንጅምር። እግዚኣብሔር ንሙሴ መቕደስ ስርሓለይ ክብሎ ከሎ ከምቲ ኣብቲ ኸረን ዝረኣኹኻ ምስሊ እታ ኸረን ምእንታን ክትሰርሓ ተጠንቀቕ ኢልዎ። ኣብ ዘጸኣት 25 ከም ምስሊ እታ ዘርኣኹ ማለት ነታ ናይ ሰማይ መቕደስ እዩ ኣርእይዎ። ልክዕ ከምታ ናይ ሰማይ ከምኣ ኣብቲ ምድሪ ስርሓያ ኢልዎ። ናይ ሰማዩ ኣብ ምድሪ ዝግለጽ ኣሕዋተይ። ስለዚ እቲ ኣብ ሰማይ ዘሎ ኣብ ኣምላኽ ዝተሰወረ መንነትና ንዕኡ ብቓል ኣምላኽ ሰማይ እናረእና ዲስካቨር ክንገብሮ እሞ እሱ ኣብዚ ክንነብሮ ይግባኣና እዩ። እዚኣ ንእሸይ ዲብያ ከይትርዳእኩም እውን ትኽእል እያ፣ ግን it's okay። ኣምላኽ ግና እቲ ብክርስቶስ ዝተፈጥረ ሓድሽ ማንነትና ግና ንዕኡ ክንለብሶ ይነግረና። እቲ ብመልክዕ ኣምላኽን ጽድቅን ቅድስናን ዝተፈጥረ ሓድሽ ሰብ እንታይ ግበርዎ? ክንለብሶ ይግባኣና እዩ። ጎይታ ይባረክ። ስለዚ ካልኣይ ኣብ ላዕሊ ኣብ ሰማይ ዘሎ እዚ ብጎይታ ሓድሽ ማንነት ዘለዎ ሰብና እዩ። ሳልሳይ፣ ቅልጥፍ ክብል እየ። ሳልሳይ ድማ ብኣምላኽ ዝተዳለወልና ዓስቢ ድማ ኣብ ላዕሊ እዩ ዘሎ። ላዕሊ ክንሓስብ ከለና ነብሲ ወከፍና ዝተዳለወ ዓስቢ ኣሎ። ነዚ ዓስቢ እዚ እንዳረኣና ክንነብር ከለና ኣብዚ ተራ ዝኾነ ምንባር የብልናን። ዝበለጸን ዝዓዘዘን ህይወት ኢና ንነብር ንጀምር። ምክንያቱ እቲ ኩሉ ንገብሮ ሰማይ እንዳረኣና፣ እቲ ንገብሮ ዘበለ ብምሉእ ዓስብና እንዳረኣና እንድሕር ደኣ ንገብሮ ኮይና፣ ከምቶም ኩሎም ኣብ መጽሓፍ ቅዱስና ልዑል ዕዙዝ ዝኾነ ህይወት ኣገልግሎትን ሒዞም ዝወዱ ከምኦም ኢና ክንከውን። እግዚኣብሔር ይባረኽ። ኩላቶም ረእይዎም ኢኹም። ኩላቶም ዓስቢ እንዳረኣዩ እንዳጠመቱ፣ የሱስ ንሕፍረት ንዒቑ ነቲ ኣብ ቅድሚኡ ዘሎ መስቀል ዝተዓገሰ፣ ነቲ ኣብ ቅድሚኡ ዝነበረ ሓጎስ ርእዩ። ጎይታ ይባረኽ። ኣብ ቅድሚኡ ዘሎ ሓጎስ እናረኣየ እዩ ዝኸይድ ነይሩ። መስቀል ክዕገስ ከሎ፣ መከራ ክዕገስ ከሎ፣ ሕፍረት ዘበለ ኩሉ ክዕገስ ከሎ፣ ጎይታ ንምንታይ ተልናስ ኣብ ቅድሚኡ ዘሎ ሓጎስ እንታይ ይገብር ነይሩ? ይርኢ ነይሩ። ማለት ኩሉ ነገር ምስ ገበረስ ኣብ ቅድሚ ኣቦ ምስ መጸስ "Well done, son" ኢሉ ክምርቖ፣ ክባርኾ፣ ክቕበሎ ከሎ ኣቦኡ እዚ እንዳረኣየ፣ ሪዋርድ እንዳረኣየ፣ ጎይታ ይባረኽ። ኣሜን ዶ ክሰምዕ? ማርያም ምስ ተንስአ ክትንክፎ ምስ መጸት "ኣይተንክፍኒ" ኢልዋ። "ናብ ኣቦይን ናብ ኣቦኹምን፣ ናብ ኣምላኸይን ናብ ኣምላኽ ገና ኣይበጻሕኩን ኣለኹ" ኢልዋ። ምስ ተንስአ ናብ ኣቦ ምስ ከደ ግና፣ እቲ መስዋእቲ ኩሉ ምስ ኣርኣዮ ግና፣ ኣቦ በቲ ኩሉ ዝገበሮ ዓጊቡ፣ ጎይታ ይባረኽ፣ ኣፕሩቭድ ኢሉ ብወዱ ተሓጒሱ እዩ። እግዚኣብሔር ይባረኽ። ኣሜን ዶ ክሰምዕ? ኩሉ እቲ ንገብሮ ምስ ሪዋርድና፣ እቲ ካልኣይ ሪዋርዱ ንሕና ኢና። ጎይታ ይባረኽ። ሃሌሉያ። ኣብ ሰማይ ንዓና እንዳረኣየ ጎይታ እንታይ ዝኸውን ነይሩ? ሪዋርዱ እንዳረኣየ። ጎይታ ይመስገን። የሱስ ጎይታ እዩ። ኧረ ኣሜን ክሰምዕ። ጳውሎስ ኣብ ፊልጵ 3:4 ክነግረና ከሎ ናብቲ ዓስቢ ዓወት እጥምት ኣለኹ ኢሉና። ዓስቢ ዓወት ትጥምት ኣብዚ ሓሸውየ ትፃወን ኢኻ። ዓስቢ ዓወት ትጥምት ኣብዚ ዓመፀኛ ኣይትኸውን ኢኻ። ዓስቢ ዓወት ትጥምት ኣብዚ ዕሽነት ኣይትፍጽምን ኢኻ። ዓስቢ ዓወት ትጥምት ተራ ናብራ ኣብዚ ኣይትርእን ኢኻ። ምስ ዓስብኻ፣ ምስ ናይ ሰማይ ነገር፣ ምስ ናይ ላዕሊ ነገር፣ ምስ ኢተርኒቲ ዝተተሓዘ ህይወት ኩሉ ግዜ፣ ኩሉ ግዜ ኣብ ላዕሊ ጸብለል እንዳበለ ሰብ እዩ ዝነብር። ጎይታ ይባረኽ። ሙሴ ምስ ተወልደ ስድርኡ ጽቡቕ ህፃን ምዃኑ ሪኦም 3 ወርሒ ሓቢኦሞ። ትእዛዝ ንጉስ ኣይፈርሑን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት እምቢ ኢሉ። ሙሴ ካብ ብግዜ ብሓጢኣት ባህ ዝብሎ ምስ ህዝቢ ኣምላኽ መከራ ሓርዩ ክጸግብ ሓርየ፣ ናብቲ ዓስቢ ድማ ጠመተ። እንታይ ኮይኑ እዩ ከምኡ ኮይኑ ተልና፣ ዓስቢ ይጥምት፣ ነቲ ሃብቲ ክርስቶስ ልዕሊ ኩሉ ገይሩ ይሪኦ ስለ ዝነበረ እዩ። ኣብ ሰማይ ዘሎ ሪዋርድኻ ትጥምት እንተኾንካ ተራ ህይወት ኣብዚ ምድሪ እዚ ኣይትነብርን ኢኻ ብለካ ኣለኹ። ስለምንታይ እዮም ሰባት ኣብ ምድሪ ዓመፅ ዝገብሩ፣ እንዳገልገሉ፣ እንዳተነበዩ፣ እንዳናገፉ፣ ብዙሕ ነገር እናገበሩ? ምክንያቱ እቲ ዝገብርዎ ኩሉ ኣብኡ እዩ ዝውዳእ። ምስ ሪዋርዶም፣ ምስ ናይ ሰማይ ነገሮም ዝተሓዝ ነገር ስለ ዘይብሎም እዩ። ንሕና ግና እግዚኣብሔር ይመስገን ናይ ሰማይ ነገር ክንርኢ። ጳውሎስ ኣብ መወዳእታ ስዋእ ኣለኹ፣ ሰናበት ኣለኹ ምስ በለ ኣብኡ ይወደን። ደጊም ጎይታይ እቲ ጻድቕ ፈራዲ ዘዳለወለይ ኣኽሊል ህይወት ክቕበል ድማ ተዳልየለይ ኣሎ። እዚ ኸዓ ንዓይ ጥራይ ዘይኮነ ነቶም ምግሃዱ ኸዓ ዘፍቅሩ እዩ ኢሉ። ክብሪ ንኣምላኽ ይኹን። ስለዚ ኣብ ሰማይ ኣኽሊል ኣሎ። ኣኽሊልና እንዳረኣና እንድሕር ደኣ ንነብር ኮይና ኣብዚ ህርኩታት ሰራሕተኛታት ኢና ንኾን። ኣብዚ ናይ ሓቂ መንፈሳዊ ኢና ንኾን። ኣብዚ እቲ ዝግባኣና ህይወት ኢና ንነብር። ጸብለል ዝበለ ህይወት ንመርሕ። ጎይታ ይመስገን። ንኹላትና ኣኽሊል ተዳልዩ ኣሎ፣ ከምቲ መጠን ጻዕርናዮ፣ ከም መጠን ጸጋና ዘሽረፍናዮ ማለት እዩ። ስለዚ ኣኽሊል ኣሎ። ኣነ ክሳብ ሕጂ ሸውዓተ ዓይነት ኣኽሊል ኣጽኒዐ ኣለኹ። ካብኡ ዝበዝሕ ዘጽንዑ ሰባት ክህሉ ግን ሸውዓተ ዓይነት ግን በጺሐ ኣለኹ። እና እዚ ሸውዓተ ዓይነት ኣኽሊል ንነፍሲ ወከፍና ተዳልዩ ኣሎ። ነዚ እንዳረኣና ጉያና ክንቅጽል፣ ጸብለል ዝበለ ህይወት ክንመርሕ ጎይታ ይደሊ። ራብዓይ፣ ኣብ ሰማይ ዘሎ ሓደ ዓብዪ ነገር ድማ ክንጥምቶን ክንሓስቦን ክንደልዮን ዘለና ድማ ፍጹም ዝኾነ ናይ እግዚኣብሔር ፍቓድ ድማ ኣብ ሰማይ ዘሎ። እግዚኣብሔር ይባረኽ። ጎይታ ማቴዎስ ምዕራፍ 6:11 ናይ ጸሎት ትምህርቲ ክምህሮም ከሎ፣ ንስኻትኩም ከምዚ ኢልኩም ጸልዩ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ፣ ፍቓድካ ከምቲ ኣብ ሰማይ ዘሎ ከምኡ ድማ ኣብ ምድሪ ይኹን። የሱስ ኣብ ምድሪ ክነብር ከሎ ካልእ ወላ ሓንቲ ነገር ኣይደለየን። ነቲ ኣብ ሰማይ ብዛዕባኡ ዘሎ ንጹር ፍቓድ ኣምላኽ ንዕኡ እዩ ነይሩ ወዲእዎ። ጎይታ ይባረኽ። የሱስ ሓንቲ መዓልቲ ኣብ ህይወቱ ካብ ገዛእ ርእሱ ኣመንጭኡ ዝገበሮ ነገር ምንም ነገር ኣይነበሮን። ኣነ ኢሉ ኣቦይ ክገብሮ ዝረኣኽዎ እየ ገይረ እምበር ካብ ርእሰይ ወላ ሓንቲ ኣይገበርኩን። ዮሃንስ 5:30፣ ፍቓድ እቲ ዝለኣኸኒ እምበር ፍቓደይ ክገብር ኣይመጻእኹን ኢሉ። ዮሃንስ 4:34፣ ብልዐይሲ ኢልዎም ንሃዋርያት፣ ጠምዩ ኣብታ ዒላ ያዕቆብ ኣብ ሲካር ኮፍ ኢሉ ምስታ ሳምራዊት ተዘራሪቡ፣ ዕዳጋ ኸዓ ከይዶም እኽሊ መግቢ ክዕድጉ ምስ ከዱ ሃዋርያት ሒዞምሉ ዝመጹ ብላዕ ኢሎሞስ፣ I'm full፣ በሊዐ ጸጊበ ኢልዎም። እንታይ ደኣ ሰብ ደምጺሉ በሊዑ ኢሉ። በሊዐ ጸጊበ ኢሎም። ንስኻትኩም ዘይትፈልጥዎ ብልዒ ኣለኒ ኢሎም። ብልዐይሲ ፍቓድ እቲ ዝለኣኸኒ ምግባር፣ ዕዮኡ ኸዓ እንታይ ምግባር እዩ? ምፍጻም እዩ ክብል ከሎ ንርኢ። የሱስ ፍቓድ ኣምላኽ ኣብዛ ምድሪ እዚኣ ነይሩ እዩ፣ ወዲእዋ ከይዱ። የሱስ ብስጋ 33 ዓመት ፈረቓን ተቐሚጡ እዩ ኣብዛ ዓለም እዚኣ ተፈልዩ። 33 ዓመት ኣብ ኣዝዩ ሓጺር ዕድመ መይቱ እዩ ዝበሃል። መጽሓፍ ቅዱስ ክዛረብ ከሎ ነዊሕ ዕድመ ከጽግቦ ምድሓነይ ከኣ እንታይ ክገብር እየ? ከርእዮ እየ ዝብል። የሱስ ግን ወዲ 33 ፈረቓን ዓመት ሞይቱ። ንምንታይ መሲልኩም? ነዊሕ ዕድመ ዝበሃል ቁጽሪ ኣይኮነን። ነዊሕ ዕድመ ዝበሃል እተን ብኣምላኽ ንፍቓድ ኣምላኽ ክትገብረን ዝተኣመማ ንዐን ክትነብረን ከለኻ እዩ ነዊሕ ዕድመ። ኣሜን ዶ ክሰምዕ? 90 ኔርካ ምንም ዘይብለን ንፍቓድ ኣምላኽ፣ እዚ ነዊሕ ዕድመ ኣይኮነን፣ ክሳራ ዝኾነ ምንባር እዩ። ዓመታተይሲ ሒደት ክፉኣት እየን ኢሉ፣ 127 ጌር ነይሩ። ሒደትን ምንታይ ምስኩም ብገዛእ ርእሱ ብፍቓዱ ይነብር ስለ ዝነበረ፣ ብፍቓድካ ትነብሮ ክፉእ ሒደት እዩ ዝበሃል። ብፍቓድ ኣምላኽ ትነብሮ ዋላ ከም ናይ የሱስ 33 ዓመት ይኹንከ ሙሉእ እዩ ዝበሃል። ኣሜን ዶ ክሰምዕ? ነዊሕ ዕድመ ዝበሃል ንፍቓድ ኣምላኽ ብምልኣት ክትነብር ከለኻ እዩ። It's not about number። ስለዚ ንፍቓድ ኣምላኽ እንተ ደኣ ወዲእና ነርና፣ ጽቡቕ እዩ ንገዛና ክንከይድ። ጎይታ ይባረኽ። ኣብዚ ምድሪ ካልእ ነገር ንገብሮ ነገር ክህልወና ከም ሰባት ይህሉ እዩ፣ ግን ኣምላኽ ዝደልየና እንተ ደኣ ጌርና፣ it's more than enough። ብድሕሪኡ ሓደ መዓልቲ ምንባር ኣየድልን እዩ፣ ምኽንያቱ ናይ ርእስኻ ምግባር ጥራይ ክኾን ብድሕሪኡ። ስለዚ የሱስ ንኣቦኡ ብፍጹምነት ዘኽበረ፣ ፍቓድ ኣምላኽ ጥራይ ዝገበረ፣ ኣብ ምድሪ እቲ ክገብሮ ዝሃብካኒ ኩሉ ገይረ ፈጺመ ኣኽበርኩኻ ኢልዎ ኣብ 17። ኩለን ገይርወን ፍቓድ ኣምላኽ ፈጺሙ። ንሕና ከም ኣመንቲ እምበኣር፣ ከምቲ ኤፌሶን 5:17 ዝብለና፣ እምበኣርሲ ፍቓድ ኣምላኽ ኣስተውዕሉ እምበር ዓያሱ ኣይትኹኑ። ፍቓድ ኣምላኽ ክንርድኦ፣ ክንፈልጦ ይግብኣና እዩ። ምኽንያቱ ንኽእል ኢና። ኣምላኽ ንፍቓዱ ክንፈልጦ ኣቢሊቲ ሂብና ስለ ዘሎ፣ መንገዲ ሂብና ኣሎ። ጎይታ ይባረኽ። ጳውሎስ ንሰብ ቆሎሴ ብኤጳፍራስ ምስ ሰምዐሎም፣ ካብታ መጀመርታ መዓልቲ ዝሰማዕናላ ጀሚርና ኢሉ። ጳውሎስ ተጸሊልካ መቸም ኣብልዓዮ ስትዮ ኣይጸለየልካን እዩ ጳውሎስ። ጳውሎስ ተጸሊልካ ክትዳሎ ኣለካ፣ ከቢድ ነገር እዩ ክወርደካ። ከቢድ ነገር እዩ ዝጽልይ ጳውሎስ። ተጸሊልካ ከቢድ ጸሎት እዩ ዝጽልይ። ካብታ መጀመርታ መዓልቲ ብዛዕባኻትኩም ዝሰማዕናያ ኢልዎም። ብፍልጠት ፍቓዱ ብጥበብን ኣእምሮን ክመልኣኩም ስሌኻትኩም ጸሎትን ልማኖን ኣየብኮርናን እዩ። He was always praying። ኩሉ ግዜ ይጽሊ። እንታይ እዩ ዝጽሊ? ብፍልጠት ናይ ፍቓድ ኣምላኽ ክምልኡ። ኣማኒ ምስ ደሓነ ካብቲ ዓበይቲ ጸሎታት ክጽልዮ ዘለዎ ነገር ተረኣ ኣሎ፣ ፍልጠት ፍቓድ ኣምላኽ ክህልዎ እዩ። ፍቓድ ኣምላኽ ዘይንፈልጥ ዓያስ ክንከውን ኣይግባኣናን እዩ፣ መንፈስ ቅዱስ ተቐቢልና ከነብቅዕ ማለት እዩ። ቆሎሴ 4:12፣ ኤጳፍራስ እውን ንሰብ ቆሎሴን ነቶም ኣብ ሂራጶሊስ ዝነበሩ ብዙሕ ጻዕሪ ስለ ዝነበሮ ይጽልየሎም ነይሩ። እታ ጸሎቱ ድማ እዚኣ፣ እቲ ካባኻትኩም ዝኾነ ሙሉኣትን ብኹሉ ፍቓድ ኣምላኽ ርዱኣት ክትኮኑ ኩሉ ግዜ ዝጽልየልኩም ዘሎ ኤጳፍራስ ሰላም ይብለኩም ኣሎ ኢሉ። ኤጳፍራስ ነታ ማሕበር ዝጽሊ ነይሩ። እንታይ ይጽሊ? ብፍቓድ ኣምላኽ ርዱኣትን ሙሉኣትን ክኾኑ ምእንቲ። ኣምላኽ ይመስገን። ኣምላኽ ሓፈሻዊ ፍቓድ ኣምላኽ ኣብዚ ቃል እዚ ሂብና ኣሎ። እቲ ፐርሰናል ናተይ ናትኩም ኣብ ዘመንና ዘሎ ፍቓድ ግና ንሕና ኢና ካብ ሰማይ ነውርዶ። ኣሜን ክሰምዕ። ብጸሎት ናብኡ እንዳቐረብና እንዳተጋህና ዳውንሎድ ክንገብሮ ኣብዚ ከነምጽኦ ይግባኣና እዩ። እግዚኣብሔር ይመስገን። ናይ መወዳእታ ሓሙሻይ ኣብ ሰማይ ዘሎ ነገር እቲ ብክርስቶስ ዝተባረኽናዮ በረኸት እዩ። ኣሜን ክሰምዕ። ብክርስቶስ ኣብ ሰማያት፣ ኤፌሶን 1:3፣ እቲ ብመንፈሳዊ ገይሩ ብክርስቶስ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስ እንታይ ይኹን? ብሩኽ ይኹን። ኣምላኽ እዚ ብመንፈሳዊ በረኸት ኩሉ ኣብ ሰማይ እንታይ ገይሩና እዩ? ባሪኽና እዩ። እስኻ ኣብዚ ትነብር፣ በረኸትካ ድማ ኣብ ሰማይ ጠልጠል ኣቢልዎ ኣሎ ጎይታ። እሞ ከመይ ገይሩ ደኣ ይምጻእ? ስለዚ ኩሉ ግዜ ብእምነት፣ ብጸሎት፣ ብምስጋና፣ በምልኾ፣ ብጾም ናብ ጎይታ እንዳቐረብካ መንፈሳዊ በረኸታትካ ናባኻ ኩሉ ግዜ እንታይ ክትገብሮም ኣለካ? ከም ዝዘንቡ ክትገብር ኣለካ። ኧረ ኣሜን ክሰምዕ። ተዘይኮነ በረኸትካ ኣብቲ፣ እስኻ ኣብዚ ዘይትራኸብ ኮንካ ዘመንካ ክውዳእ ይከኣል እዩ። ብሩኻት ኣሕዋተይ፣ ግን ጽቡቕ ኣይኮነን። ወዲ ሃብታምሲ ድኻ ምዃንሲ ይከኣል እዩ ማለት እዩ። ከምቲ ኣብ 15 ዘሎ እቲ ነቲ ጥፉእ ወዲ ሓዉ፣ እወ፣ ሓንቲ ዝሕጎሰላ ብተይ ከማን ንዓይ ኣይሃብካንን፣ ነዚ ዝሰኸረ ዝጠፍአ ግና ምስ ተመልሰ ስብሕቲ ሓሪድካ ኣሎ። ወደየ፣ ኩሉ ናተይ ናትካ እዩ፣ መን ከልኪልካ? It's all yours። ወዲ ሃብታም ከሎስ ግን ብድኽነት ዝነብር እዩ። ናይ ኣቦኻ ነገር ክትፈልጦ፣ ኣምላኽ ዝገበሮ ነገር ክትፈልጦ፣ በረኸታትካ ክትፈልጦ እሞ ኣባኻ ከተውርዶ፣ እዚ እዩ ፍቓድ ኣምላኽ። ኣሜን ዶ ክሰምዕ? ስለዚ እምበኣር ክነግረና ከሎ እዚ ቃል እዚ እንታይ ዝብል ዘሎ? እግዚኣብሔር ይመስገን፣ ኣብ ሰማያት ብክርስቶስ ኢየሱስ ተባሪኽና ኢና። ምሰሉ ቅድሚ ምስራት ዓለም እንታይ ዝገበረና ኢሉ? ዝሓረየና። እስኪ ኣነ ሕሩየ እስኪ በሉ። ሕርየትናስ እቲ ካብቲ ሓደ መንፈሳዊ በረኸታትና እዩ። ይቕጽሎ፣ ይዝርዝሮ። ተባሪኽኩም ኢኹም ምስ በለና፣ you are chosen generation, you are chosen children of God። ናይ እግዚኣብሔር ዝተመረጹ ሰባት ኢኹም። ቅድሚ ምስራት ዓለም መሪጽኒ። ዋዕ! ቅድሚ ምስራት ዓለምሲ ኣምላኽ መሪጽኒ። እወ፣ ቅድሚ ምስራት ዓለም ጎይታ መሪጽና። ጎይታ ይባረኽ። ኣሜን ዶ ክሰምዕ? እዚ ዓለም፣ እዚ ንሪኦ ሰማይ ምድሪ፣ እዚ ኩሉ ወሓይዝ፣ ኣፍላጋት፣ ባሕሪ፣ ውቅያኖስ፣ ቢች፣ ኤቭሪቲንግ ንዓይ እዩ ተዳልዩ። ኣታ ኣሜን። ንዓኻ እዩ ተዳልዩ። ንዓኻ ሓሲቡ እዩ ሰሪሕዎ። ስምዑ እንዶ ክነግረኩም፣ ኣነ ደሓነ በዚ ከረዳእኩም። ቆልዓ ክትወልዱ ከለኹም ብሓገዝ ናይ ቴክኖሎጂ ሲ ኡልትራሳውንድ ምስ ገበርኩም፣ ጓል ምዃና ምስ ፈለጥኩም፣ ሎሚ ካብ 5 ወርሒ ኢኻ ትፈልጦ ምሽ ኡልትራሳውንድ? ድኡ ደሎ ግዜስ እንታይ ኢኹም ትገብሩ? ጓል ምዃና እንድሕር ፈሊጥክን እንታይ ኢኹም ትገብራ? እተን ኣዴታት ብሕልፊ ገዛ ፒንክ ብፒንክ ኢኽን ትመልኣ። ዓራት ፒንክ፣ ኮቦርታ ፒንክ፣ ካልሲ ፒንክ፣ ገለ ፒንክ፣ everything is pink by pink። ወዲ ተኾይኑ ኸ ብሉሉ፣ ብሉ፣ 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 ብሉ። እሞ ንሕና ከማን ሰባት ከይተወልደ ከሎ ነቲ ዝውለድ ክውለድ ኢልና እዚ ዓይነት ምድላዋት ጌርና። ኣምላኽ ግን ቅድም ንዓይ ሓሲብኒ ቅድሚ ምስራት ዓለም እያ ትብል። ዓለም ከይተሰረተት ከላ ኣነ ክመጽእ መጀመርታ ሓሲቡ ኣብ ልቡ ምስ ተወዳእኹ፣ እምበኣር ንበረኸት ወደይ እዛ ሰማይ ምድርን ክሰርሓሉ እየ ኢሉ። ግሪን፣ በቲ ጻዕዳ ስኖው፣ በቲ ሳዕሪ ግሪን፣ በቲ ማይ፣ በቲ ኣኽራን፣ በቲ ገለ ኩሉ ኣዳልዩ። This for me, for you, for you። ኣረ ኣሜን ክሰምዕ። ቅድሚ ምስራት ዓለም ሓርዩና ይብል። ተሓሪኻ ኢኻ። ሎሚ ብየሱስ ክርስቶስ ስም መመላእታ ኣይኮንካን፣ መመላእታ ኣይኮንክን። መደመርታ ብዓለ ሓሳባት ዝመጸኺ ኣይኮንክን፣ ኣይኮንካን። ብመደብ ኣምላኽ፣ ኣምላኽ ቹዝ ገይርካ፣ ኳልኩሌት ገይሩ ዘምጸካ ኣብዚ ዘመን እዚ ክትውለድ ክትፍጠር ቅድሚ 2000 ዓመት ኣይተሓሰብካን ሰናይ ሓወይ። ኣብዚ ሕጂ ክትነብር እዩ ጎይታ ኣምጺእካ። That's God's design እዩ። እግዚኣብሔር ይባረኽ። ነፍሲ ወከፍና ብሕሬት ኣምላኽ ኢና ኣብዚ መጺእ። ብፍቓድና ኣይኮነን፣ ጎይታ ሓሪና ኢና መጺና። እስከ ኣነ ሕሩየ በሉ። ካብቲ ሓደ መንፈሳዊ በረኸትና ተሓሪና ኢና። ስለዚ በጋጣሚ ዝመጸ ሰብ የለን። ኣነ እኮ እንድዒ ስቕ ኢለ ኣብዚ ዓለም፣ ኖ፣ ኖ፣ ስቕ ኢልኪ የለኽን፣ ስቕ ኢልካ የለኻን። ብየሱስ ክርስቶስ ስም ህይወትካ ይለወጥ፣ ኣእምሮኻ ይለወጥ፣ ኣተሓሳስባኺ ይለወጥ። You are chosen። ተመሪጽኪ ኢኺ። ተመሪጽኪ ኢኺ ናብዚ ምድሪ እዚ። ጎይታ ኣምጺእኪ፣ ጎይታ ኣምጺእካ። ዋላ ብዘየድሊ መንገዲ ተወለድ ተወለዲ፣ ናይ ኣምላኽ መደብ ኣብ ልዕሌኻ ህያው እዩ፣ ህያው እዩ። ጎይታ ይባረኽ። ኣሜን ዶ? ስለዚ ኣብ ቅድሚኡ መንቅብ ዘይብሎም ክንከውን ቅድሚ ምስራት ዓለም ዝሓረየና፣ በቲ ፍቑር ብእኡ ዝጸገወና፣ ደስ እናበሎ ድማ ናብቲ ናቱ ቤተሰብ ድማ ኣዳፕት ገይሩ ከዓ ውሉዱ ገይሩና። ጎይታ ይባረኽ። እስከ ኣነ ውሉድ እየ በሉ። ኣሕዋተይ፣ እዚ እኮ እቲ መንፈሳዊ ዓለም ዝተባረኽናዮ በረኸት። ኣነ ውሉድ ኣምላኽ እየ። ድቓላ ኣይኮንኩ፣ ድቓላ ኣይኮንካ። ውሉድ ኣምላኽ፣ ኣምላኽ ኩሉ ነገር ዘውረሰኒ ሰብ እየ። ንክርስቶስ መዋርስቱ፣ ንኣምላኽ ድማ ወራሲ ክኸውን ተጸዋዕኹ ሰብ እየ። ሕድገት ሓጢኣት ዝረኸብኩ ሰብ እየ። ምስጢር ፍቓዱ ዝገለጸለይ ሰብ እየ። ዝተፈወስኩ ሰብ እየ። ማሕተም መንፈስ ቅዱስ ዝተመላእኹ ሰብ እየ። ኣብኡ ዘለዋ እየን እዚአን ብምልአን። መርገመይ ተሰብረ ሰብ እየ። ኣብቲ መንፈሳዊ ዓለም ብክርስቶስ ኢየሱስ ዝተባረኽኩ ሰብ እየ። ሕማም ድዩ? ብኢየሱስ ክርስቶስ ስም ይጸረግ። ኣሜን ዶ? ስለኻ ጎይታ ተኸትኪቱ ኣብቲ መንፈሳዊ ዓለም ክትፍወስ ፍቓድ ኣምላኽ እዩ። ጎይታ ይባረክ። ክትጥዒ፣ ብኹሉ መንፈስን ነፍስን ስጋን ክትጥዒ። እዚ ኣብቲ መንፈሳዊ ዓለም ብሩኽ ኣእምሮ ክህልወካ ተባሪኽካ ኢኻ። ኧረ ኣሜን ክሰምዕ። በረኸትኩም ቁጸሩ እሞ ኣውርድዎ፣ ናትኩም ግበርዎ። እንዳምለኽኩም፣ እንዳዘመርኩም፣ እንዳጸለኹም፣ እንዳጾምኩም፣ ብፍላይ ሕጂ ድማ ቤተክርስትያን 21 መዓልቲ በቃ ስጥም ኢልና ክንኣቱ ጽቡቕ ዝኾነ ናይ ጸሎት ደገ ከፊታትልና ኣላ። ንጸሊ፣ ነውሕሶ፣ ምስቲ ቃል ጎይታ ንሰማማዕ። በቃ ናትና ንግበሮ፣ ዝተለወጠ ጸብለል ዝበለ ህይወት ክንመርሕ ምእንቲ። ስለዚ ኣልቲሜት ናይ ኣምላኽ ሓሳብ እምበኣረይ ኣብ ሰማይ ዘሎ ክንደሊ እሞ እቲ ናይ ኣምላኽ ነገር ኩሉ ናባና ድማ ህያው ክኸውን፣ እዚ እዩ ፍቓድ ኣምላኽ። ኣብ ምድሪ ዝተዓወቱ ሰባት፣ ጸብለል ዝበሉ ሰባት ብመንፈሳውነቶም እቲ ኣምላኽ ዝገበረሎም ኩሉ ናይ ሰማይ ነገር ረኺቦም ኣብ ምድሪ ኤክሰርሳይዝ ዝገብሩ ሰባት እዮም። ስለዚ እዚ ድማ ንኩላትና ዝተዋህበ ናይ ንሓደ ንሓደ ኣዳልዩ ዘቐመጠ ኣይኮነን፣ ንነፍሲ ወከፍና እዩ። ጎይታ ይባርኽኩም። ንጸሊ። ሰዓት ፋዱስን ፈረቓን እዩ ዘሎ፣ እግዚኣብሔር ይመስገን። ስለዚ ኣብ ግዜና ኢና ወዲእና። ኣጆኹም ኩላትና ግን ምስ ዝመጸና ቃል ንጸሊ። እግዚኣብሔር ይመስገን። ጎይታ ሰማይ ክንሓስብ፣ ሰማይ ክንደሊ፣ ምስ ቃሉ ግዜ እንዳወሰና ናይ ሰማይ ነገር ክነግረና ዝኽእል ኮምፓስና ድማ እቲ ቃል እዩ። ምስቲ ቃል እንዳሓለፍና ብመንፈስ ጸሎት ኣብ ቅድሚ ጎይታ እናቐረብና፣ ሃሌሉያ፣ ናይ ጎይታ ነገር፣ ጎይታ ንዓና ዝገበሮ ብምሉእ ብምልኣት ኣባና እንዳተጋህደ እንዳተራእየ ስጋ እንዳለበሰ ክኸይድ ምእንቲ። ሃሌሉያ። በይንኻ ኣይኮንካን፣ በይንኺ ኣይኮንክን። ምስኪን ኣይኮንካን፣ ምስኪን ኣይኮንካን። ኣምላኽ ኣብ ልብኻ ተቐመጠ ሰብ ኢኻ። ክትዕወት ጸብለል ክትብል ትኽእል ኢኻ። ንየሱስ ካብ ምዉታት ዘተንስኦ መንፈስ ኣባኻ ሓዲሩ ኣሎ፣ ኣባኺ ድማ ሓዲሩ ኣሎ። ሃሌሉያ። ብቸኝነት ኣይሰማኝም፣ ብቻዬ አይደለሁም። እረ አለ የሚረዳኝ አለ፣ እረ አለ ኢየሱሴ አለ፣ እረ አለ የሚረዳኝ አለ፣ እረ አለ መንፈስ ቅዱስ አለ። ከም ንስሪ በኽናፍ ክትድይብ ትኽእል ኢኻ። ከም ንስሪ በኽናፍ ክትድይብ እዩ። ጎይታ ምሳኻ ኣሎ። ብኢየሱስ ክርስቶስ ስም መንፈስ ቅዱስ ምሳኻ ኣሎ። በይንኻ ኣይኮንካን፣ በይንኺ ኣይኮንክን። ሃሌሉያ። ኩነታትኪ ኣይትረኣይ፣ ኩነታትካ ኣይትረአ። ሃሌሉያ። ዝስምዓካ ነገር ኣይተቕልበሉ። ብእምነት ናብቲ ዝንቀሳቐስ ማዕበል ናይ መንፈስ ቅዱስ፣ ናብቲ ቃሉ ግና ዳይቭ ጌርካ እቶ። እግዚኣብሔር እረ አለ የሚረዳኝ አለ፣ እረ አለ ኢየሱሴ አለ። ብቸኝነት አይሰማኝም፣ ብቻዬ አይደለሁም። እረ አለ የሚረዳኝ አለ፣ እረ አለ ኢየሱሴ አለ። እስኪ እዛ መዝሙር እናዘመርና ሓደ ጻውዒት ክገብር እየ። ንመጀመርታ ግዜ ናብዚ ዝመጸ ሰብ ንጎይታ ንየሱስ ክርስቶስ ድማ ከም ናይ ግሊ መድሓኒየይ ክቕበል፣ ህይወት ዘለኣለም ድማ ክወርስ፣ ኣብ ምድሪ ድማ እቲ ንሱ ዝሓሰበለይን ዝረኣየለይን ህይወት ክነብር፣ ንዑ ከኽብር፣ ጎይታ ህይወተይ፣ መድሓኒ ህይወተይ ገይረ ክሸሞ ይደሊ እየ ዝብል ሰብ እንተ ደኣ ኣሎ፣ ንምልክት ኣብ ኢድኪ፣ ኣብ ዘለኽዮ ኢድኪ ወይ ኢድካ ርእየኒ እሞ ብሕብረት ኮይንና ክንጽሊ ኢና። እግዚኣብሔር ይባረኽ። ኤኒዋን ሎሚ እዚ ጸሎት እዚ ክጽሊ ምሳኻ ይደሊ እየ ዝብል ሰብ እንተ ደኣ ኣሎ፣ ንጎይታ ንየሱስ ክርስቶስ ከም ናይ ግሊ መድሓኒየ ገይረ ክቕበሎ፣ ህይወተይ ክልወጥ እደሊ እየ። የሱስ ዝረኣየለይ ህይወት ክነብሮ ይደሊ እየ ኣብዚ ምድሪ እዚ ዝብል ሰብ፣ ኤኒዋን ሎማዓንቲ፣ you are welcome, you are welcome። ዝኾነ ሰብ ተሎ ኢድካ፣ ኢድኪ ንምልክት ኣርእኒ። ክንጽልየልካ ጥራይ ኢና፣ ክንጽልየልኪ ጥራይ ኢና። እግዚኣብሔር ይመስገን። ካልኦት ኩላትና በቲ ዝመጸና ቃል እንዳጸለናን እንዳዘመርናን ናብ ቅድሚ ኣምላኽ ንቕረብ። ሃሌሉያ። ኤኒዋን፣ ናብ ካልእ ከይሓለፍና ከለና ዕድል ክበኩም። ሎሚ ንመጀመርታ ግዜ ዝመጻኻ ሰብ፣ ዝመጻኺ ሰብ፣ ጎይታ ክቕበል ይደሊ፣ ክጽልየለይ ይደሊ እየ ዝብል ሰብ ተደኣ ኣሎ፣ I love to pray for you. ኧረ አለ የሚረዳኝ አለ፣ ኧረ አለ መንፈስ ቅዱስ አለ። ኣለኻ ዶ ትኸውን? ኣለኺ ዶ ትኾኒ? ኧረ አለ የሚረዳኝ አለ፣ ኧረ አለ ኢየሱሴ አለ። ኩላትና ካብ ዘለናዮ ንተስእ። ጎይታ ይባርኩም። ብቸኝነት አይሰማኝ፣ ብቻዬ አይደለሁም። ኧረ አለ የሚረዳኝ አለ፣ ኧረ አለ ኢየሱሴ። ኧረ አለ የሚረዳኝ አለ፣ ኧረ አለ የሚሰማኝ አለ። እግዚኣብሔር ይባረኽ። ንመወዳእታ ግዜ ኩላትና ኢዳውና ንዘርግህ እሞ ኣመስጊና፣ ሃሌሉያ፣ ብበረኸት እግዚኣብሔር ክንወጽእ ኢና። ኢዳው ነፍሲ ወከፍና ይዘርግሃ እሞ ነዚ ጎይታ እዚ እስኪ ሓንሳእ ንባርኮ፣ ነመስግኖ። እግዚኣብሔር ይባረኽ። እሱ ልዕል ይበል፣ እሱ ይባረኽ። ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና፣ ነኽብረካ ኣሎና። ስምካ ይባረኽ። ሃሌሉያ። ኣብ ሰማያት፣ ሃሌሉያ፣ ምሳኻ ዘቐመጥካና እግዚኣብሔር፣ ሃሌሉያ፣ ምሳኻ ዝሰወርካና እግዚኣብሔር፣ ነመስግነካ ኣሎና፣ ንባርኸካ ኣሎና እግዚኣብሔር ኣቦ። ሃሌሉያ። ነቲ ናይ ሰማይ ነገር ክንርኢ፣ ኢየሱስ ንዓኻ ክንጥምት በዚ ረፍዲ እዚ ድማ ስለ ዝዘከርካና ነመስግነካ ኣሎና። እቲ ብፍጹም፣ ሃሌሉያ፣ ብዘይ ኣበር ብዘይ መንቅብ ኮይኑ ዝተፈጥረ ሓድሽ ሰብ ንኡ ክንለብሶ ክንሪኦ በኢየሱስ ክርስቶስ ስም በዚ ረፍዲ እዚ ስለ ዘዘከርካና ነመስግነካ ኣሎና። ንባርኸካ ኣሎና እግዚኣብሔር ኣምላኽና። ሃሌሉያ። ፍጹም ፍቓድካ እዛ ምድሪ እዚኣ ክንነብራ እግዚኣብሔር ኣቦይ፣ ኣብ ሰማይ ዘሎ ፍጹም ፍቓድ ናብዚ ምድሪ ክንጎቶ፣ ናብ ህይወትና ክንጎቶ መታን በኢየሱስ ስም እግዚኣብሔር ኣቦይ ስለ ተዛረብካና ደጊምካ ነመስግነካ ኣሎና። እግዚኣብሔር ኣቦይ ዓስብና፣ ሪዋርድና ክንጥምት ክንርኢ እግዚኣብሔር ኣምላኸይ በኢየሱስ ክርስቶስ ስም ደጊምካ ስለ ተዛረብካና ተመስገን። ተመስገን እግዚኣብሔር ኣቦ። ሃሌሉያ። ክብሪ ኩሉ ብሽም ኢየሱስ ክርስቶስ ንኣኻ ይኹን። ስለ ዝጸንሓና ናይ ኣምልኾ ናይ ቃል ግዜ ኩሉ ነመስግነካ ኣሎና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ይሃብኩም፣ ገጹ የብርሃልኩም፣ ኣብ ትኸድዎ ኩሉ ንሱ ይቀድመልኩም። ሰሙንኩም በኢየሱስ ክርስቶስ ስም ዝተባረኸ ይኹን። ብርሃንኩም መመሊሱ ይድመቅ። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወ ዝተባረኸ ይኹን። ካብ ቤት እግዚኣብሔር ብስም እግዚኣብሔር ይባርኸኩም ኣለኹ። ብሩኻት ኢኹም። ጎይታ ይባርኩም። ብሰላም ኪዱ።